አምላክ ወቅዱስ ሥላሴን ዘአምልኮት ማፀን እከዳ ከሰይጣን በቅድመ ዛትም የቅዱስ ቤተ ክርስቲያን ስም የማርያም ጽየን ለዓለም ወለዓለም ዓለም ናቅተ ከዚን ሰባከን ባርከ ከዚን ተአምንክ ንስእለ ከዚን ሰበቃ ከንገን ከዚን ቀን ለስም ከቅዱስ ሰግድ ለከ ዘለከ ይሰግድ ኩል ብርኮ ለከ ይትቀነ ኩሉ ልሳናን ትሑት አምላክ አማልክት ወዲያጋ ሰንግሳን ገስ أملاك أنت لكل زس قالوا كل زنب سنسوا كنبك مهارنا قدس ولك ذيب أنت مسسبت تسلي كما زبلوا قدوس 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 እግዚአብሔር ነበርካ ዘለኻን ሁሉ ሕሊፍ ቃድማን ዘለዓለም ዓለም ትነብር ከምስራቅ ሳማራብ ካብ ሰሜን ክሳዕ ደቡብ ስምካን ዘለዓለም ዓለም ተመስገነ ይሁን። ስለ አምላክነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላክና ክብረካ ነመስግነካ ንገልግለካ ንግዛእካ ፍግሚልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ከሞ ሰዓት ዘማልትያ ድማ ባርኻልና እንግህና ቤትካ ተረኺብና ልብና ናባኻን ቃዕሪርና ንልምና ኣለና ኣምላኽና ጸሎትና ለመናና ጣና መስዋዕትና ኩሉ ኣብ ቅድሚኻ ቅቡል ግበረልና መዓዝ ዘቑርር ምሕረት ዘውርድ ናባኻ ዘቕርብ ግበረልና ነብሳታ ኣግብርቲካ ወይማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ አርአያ ሥላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣውሳናን እንደገና እኩፋ ድሕነና እምበረ ፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። ኦ ዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕና ከድንግል ኢኸ ብስጋ ኸውን ድንግል ኢኻ ደእግዚአብሔር ፀዋት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኺፍረካ ርስኹም ርኺኦም ልተጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ፍታህ ወይ ስረ ጊዜና አምላክ ምድሃነ ኢየሱስ ክርስቶስ ካኒከ ካህናት ሰራይ ኃጢአት ደምሳሲ አበሳ ወልዶ ደብሩ ከሳቴ ብርሃን አንቱማ አውየ ካህናት ወአውየ ዲያቆናት እድዋንስ አይርጉ ህፃናት በበስምኩም ኩኑ ፍትሃነ ወንጽሐነ ይረስየኒ ይረስኩን ድልዋነ ሰማያት እዚኦ መሃረነ ክርስቶስ መልዓ 12 እዚኦ መሃረነ ክርስቶስ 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 ዚኦ መሐረነ ክርስቶስ ዚኦ መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተኢታጽመ ገበሁ ወርሃ ብረትች ዘይትረከብ ከማሁ መኑ ዘይትየክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙዚየ ዘትትቀጸሊ አብያዘ ወትስዓን ብናሲ ኃይለ ተአምርች ዝንቱ ሰበናጨር ውዳሴ መዚአን በማኅተመ ቅድስት ሥላሴ አርቃቃት ንችል ወንቀት ማርያም ወለተ ዳዊት ወወልዱ ጽጌ መዛዛርጌን አብርሃም ስልሙን ያተፈሳ ንጥቀ ዝናታምርች ለላሃዱ አይሁድሰ ሰበመንክራተች ክድ ሕያዋን ዮሙ ሲኦል ወረዱ ኃይለ ተአምርች ዝንቱ ሰበንሬሁ ብረ ለልበ ጠቢባን
ያርእሶም ምክር ወለሕፃናት ይከስት ስውር አኩተች ማርያም ወሃቢተ ጸጋ በከንቱ እስመ አልአልክን ሌተ መሬተ ምድር ወምታይቶ አንሶተ ነዳይ ስዋሎም ችንጅ ዘድቀቱ ወለልጅ እስመከማሁ ስምረቱ ወለዝኒ ፈቀድች ታሰን የለቱ ስብይ ማርያም ለለይ ጸብኦኒ በግፊ ካበ ለይገፎኒ ታምረች ታሪ ወለወልድች በቀሎ ይብላብዳኮን እግዚአብሔር ኢሃሎ ሰበላልየሁ ፍጡነ እያርአየ ኃይሎ ምስለ ወልድኪ እመዋይ ከመዛኪ ፍትወን እስመ እስመ ፈታሒት አንቲ ማገለግፎ ወገፋኢ ብእሲ ድቀተ ጸሩ ዘይርየኢ ወብፁዕ ካይበ ፍታች ሰማይ እስከ ማእዜኑ ይህሉ ማእከለ በካይ ወንባዜኦ ናዛዚ እንተ ወለቺ ናዛዚ ኦንግስ በቋይት በቆን የእዝየ ሙሴ ነብይ አመህዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ ያቤ ኃይለ ተአምርች ንግሥተ ኩሉ ተተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ እይክሉ ፈሪሆትኪ ማርያም ቀዳምየ ኩሉ ታውቆ ወአፍቅሮትኪ ካይበ መሰረተ ጥበብ ተአምረች እሴብ በቃለ መዞር መሰንቆ አፍተው እዊተ ወሲኦል አጽሐቆ ካይነ ሊባ ወሃላ መከራተ ይታመኑ ለተአምርች ኃይላ ያፈልሱ ደብረ ወይመ ሰላም በኢያእምሮቱ አብዛሃ ሕማመ ዘይፈደፍዶ ወሰለ ፍቅርች ዘይጸመደው በቅድመ ስልችትየ ለለ ጊዜ ያነስዶ ተስፋው ይረክብ ይፈጽም መፍቅዶ ለዮናስ ወልደ አማኑኤል
በአንቲ ማርያም ጴንጠቆስተ መሃይለ ድካም ያጸንዕ መዋዕትየ ብስስብሃትኪ ወፍቅርኪ ስትየ ሴስይኒ ማርያም ለጸማድኪ አሳብ ህብስተ አእምሮ ወወይን ሰናይ ጥበብ መኔ ፈድፈደ ኃጢአትየ ተዘከር እግዝእትየ በርህራሄኪ እጹብ ከማሰች ዮማየ ለጽሙከን ፉጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ወለመስፈር ከመ እግዝእትከ ብሩክ ማርያም እስመ ሩርሃ ልብ በአንተ እምበቀል ወቂም ፍጡነ ረድኤት በብዙ ጾታ ከመ እግዝእትከ በሰማይ በላይ ወበምድር በታሕተ አምኅለከ ጊዮርጊስ በስመ እምከ ቴዎፍሎስ መጐሰስም ጣበኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ወአሎ ለዘይጸዋከ ጊዮርጊስ ቅረብ ለምህረት ወለተሳይሎ ተወከብ ወተነ ወቃለ ጽራሄነ ኩሎ እስመ ልበ አምላክ ሩሩ በኀቤከ ሃሎ በሰላም ከፍየ መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆ ንወድስ እቤት አምሪሃ ብዙሃ ለመጸባኦት ንጉሥ ለትነብሩ ተንስኡ ወለታ ወካዕበ ናስተበቆ ለአምላከ ምሕረት ዘረዳእኮ ለአብርሃም አሜቀትሎም ለነገዛ አድኃንኮ ለይስሐቅ እምነ መጥባይ ዘመራእኮ ለያዕቆብ በውስተ መንገድ ወአስተርአይኮ በዳየ ሌሊት በኀበ አቆሞን ለሐወል ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ አብ ሰማያት ትነብር አባና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ነትካ ይማእምየን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብሥጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን
ወእግዚእ አምላክነ ዘሃደፍኮ ለነ በውስተ ታቦት ወለዳንኤል ማፈ አናብስ ወለሰስናም ደረበና ዘላኮ ለሙሴ ምሳቢ ረድኤት ዘመራይኮም ለሕዝብ ከመዓልተ በደመና ወኩሎ ሌሊት በብርሃነ እሳት ወተናገርክ በዲበ ነቢያት ወአስራከ ጸጋከ ለአለ ሐዋርያት እንዘ ጉባአን እምቱ ሰዓዲ ቤት ወረደ ላዕለ መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐውርት ውእተ መንፈሰከ ፈኑ አማድየ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከም ስምሰ ቅዱስ መንፈስ ስብሃት ወኢዝ ይእዜኒ ዘልፈኒ ወለዓለመ ዓለመ ካዕበ ነሥእ ቃለ ንግሥተ ኩልነ ማርያም እምነ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ወነሐስስ ናሰወቆን ወድስ ቤት አምሪ አብዝሃ ለመጸባት ንጉሥ ለትነብሩ ተንስኡ ወለታረምም አውሱ ማርያም በቃለ ስብሐት ቆሞ ወአጽምዑ ተአምረ ድንግል ከመ ትስምዑ ልዩ ቅድመ ስላ ለቅድስት ድንግል መርዓተ አብ ወእመ በግዑ አንቲ ማርያም አንቲ ማርያም ሰናይታ ወበሮከ ፍሬከ መድኃኒየ ኩሉ ዓለም ንስግድ ወንግነይ ላቲ ወንትበሳ ወንታሰይ ባቲ እስመ አምላክ ኢቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶም ለነቢያት መንግሥቶሙ ለሐዋርያት እማሙ ለሰማይ ወእህቶም ለመላኢክ ላቲ ይደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በአይር ወበቀላያት ለዓለም ዓለም ሰላማ በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ
መጎሰ መስቀል ዋብ ተረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
እንተ ማርያም እንተ ማርያም እንተ ማርያም መሐረነ ክርስቶስ ማርያም እግዚኦ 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 ቀቦ ለኩሎሙ ሕዝበ ክርስቲያን እግዚኦ ሳታ ጉርቲከ ዋይማቲከ ነፍሳቡነ እንጦንዮስ እግዚኦ ቀቦ ለጳጳሳቲነ መቃርዮስ ወሲኖዳ እግዚኦ እቀብ ለሀገሪትነ ኤርትራ እግዚኦ እቀብ ለዛቲ ሀገር እግዚኦ እቀብ ለመካንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ኣብ ኣርያም ዘሎ ምሕረት ኣውርደልና በረኸት ኣዴና ቅድስት ድንግል ማርያም ክፈለና ንብሳታ እግብርቲከ ወይማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ አርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናፃናንዓልና ንዓና ድማ ኣምላኽና ከም ምሕረትካ እምበር ከም በደልና ይትኺደና መወዳእታና ድማ ፀብቐልና ብሰማያት ትነብር ኣቦና ስምካ ቅድስ መንግስትኻ ትምጻእ ፈቃድካ ከምኡ ድማ ምድሪ ዝበደሉና በደሎም በደሎን ዘንዘህደግናሎ በደልና ዘንዘህደገልና ዋድሕና መረፈተና መንግስትና ክብርን ዘለኣለምነትካ ኢና ናይ ቅዱስ ወደ እግዚአብሔር ጽባዖት ጌታ ስሉስ ሰላም ንስኺ ካብ ኣንስቲ ብርኽቲ ክፍረካ ርስኹም ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነትና ኣሜን ተሰሃልከ እግዚኦ ምድረከ ሃሌሉያ ተሳልከ ምድረከ
ወሚጥማጠከ ምኔነ ሃሌሉያ
ሃሌሉያ ማርያም ማረነ ወይሳለነ ያዘሬቶ በላዕሌነ ሰራለነ ሰንበስ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ ማረነ እግዚኦ ማረነ እግዚኦ መሐረነ ክርስቶስ መሐረነ መሐረነ እግዚኦ መሐረነ
ክርስቶስ እግዚኦ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ቅድስት ድንግል ማርያም ዝተወልደ ሆይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ አብ ዮርዳኖስ ተጠምቀ አብዝት መስቀል ሆይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳሳይ መዓልቲ ካብ መውጣት ፈሊሰተ ብምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተቐመጠ ንሔዋንን ሙታንን ክፈርድ ከም ሓድሽ ክመጽእ እዩ። ኦ ጌታ ይቕበለልና። ምስጋና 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 ንመንፈስ ቅዱስ ይኹን ሎሚን ኩሉ ሰዓት ንዘለዓለመ ዓለም አሜን አሜን ይኹን ይኹነልና። ቅዱስ ስሉስ እግዚአብሔር ሕያው ወሳለን ስብሐት ለእግዚአብሔር ጎይታና ሁሉን ዝፈጠርካ ዘይትረ ኣምላኽ ብኩልንትናና ነምልኸካ ኣለና ኦ ንኽጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምጣን ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓርብ ናይ በቐልቲ ኻሊኻ ንስኻ ብዘይቆር ምስጋናን ባዕሩ ሰራዊት መላእኽትን ተመስገን ኢኻ ብኢድ ዘይተፈጠርካ ዋት ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስቡር ጥበብ ነገርካና መመሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፈላና ህዝብኻ ንዓኻ የመስግኑ ኣለዉ እግዚኦ አምላክ ብርሃን ሕይወት ዝፈጠርካ
ዝፈጠረካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጽም ቁንቁንን ዘይበላሽው ሃብቲ ዘለዎ ነቶም ንጹር ብዝኣምነኻ ትህብ ንመላእኽት ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእካና ብመስቀልካ ናብታ ብሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባለትካ ንዓኻን ኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቡ ንዓኻ ይውድስ ኣለዉ ንስኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስቲ ናይ ዘለኣለም መንግስትኻ ምስጋና ንሳልሳይ ግዜ ከኣብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስክነካ ኣሎ ኦ ኩሉ ነብሲ ሰርሖ ኩሎም ነብሲ ጻድቃን በኣኻ ጸኒዖም ነብሩ መናፍስቲ ዘምጽኦም ኣኽሱም ኣባላት ካባና ዘዳኻ ካብ ጥፋት ወደብ ህይወት ዝኾንካ ንስኻ ኢኻ ነብቲ ናይ ዘለኣለም ተስፋ ምዝሓን ዘለዎ ጸጊም የጎይ ዝኾንካ ንስኻ ኢኻ ነቶም ኣብ ባሕሪ ጭነቑ ተድኽን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕውን ነቶም ኣብ ጽሩም ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታኻናን መሳኺንን በኺን ዝናዘም ነቶም ጻመው ድማ ብመስቀሉ ዝብጀው ነቶም ተወከልና ኩሉ መዓት ካባና ዝመልስ እንተረቐን ንስኻ ኢኻ ኦ ጎይታ ነቢያትን ሐዋርያትን ብቕብነት ዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ህይወት ምእንትኻ ነዕርብ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽትን ዓበይትን መማሓደርን ንህዝቡን ንጓሳን መጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብርኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም አለ ዘእግዚአብሔር ያሉ ምስለ ኩልከ ለአምላክ هلنا لبك
አቡነ ዘበሰማያት ሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሰውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምኖ ነብሱ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጥ ብፍቓዱ ሂበና በዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጌታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪን ለምፀማት መንጽሂ ብሕማም ተታሕዝምዕ ወይ ንጸማማት ወስኾንካዮም ንመዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓረብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘህላዊ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ መንፈስ ክንረቂ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ማእኸልና ክንካ ድማ ሓለካና ኦ ጎይታ ነቶም ዝልምንኻ ስምዓዮም ጎይታ ዘምንልምነካና ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ድዓወት ሃበና ካብ ምትላል ጸላኢ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕን ዘኽተማትካ ተቐበል ብሓጢኣት ንዝረኸቡ ስምረትካ ንጽህ ንዓያሱ ኣለብን ጥፉኣት መለስ ኣብ ቤት ማእሰርን ዘለውና ድሕነ ጎይታናና መላኽና ብሩኽ መንግስትና ትካይሞ ንኹልና ፀግዑ ኹነና ወለኩልነ ኮፀወነ እስመ ለከ እግዚኦ አምላክነ መንግስተ ብሮ ለእግዚአብሔር ያሃሉ ምስለክሙ
ለአምላክነ መድፈን ነብስናን ዝኾንካን ዘይትልወጥና ኻና መሰረት ጥበባትን ዓቃባ ኣልባብና ንዓይ ልብናና ዘብራህኻልና ጸልማት ሕልና ርሒቃብናትካ ኣእምሮ ዝኽልልካና ንስኻኻ ነቲ እንትፋቶ ፈየ ናይቲ ሰንበስ ቀሎ ወድኻ ድሓንካዮ ብዘይጠፍእ ካሓደስካ ብትእዛዝካ ድማ ዝስሕታታት ጠፈ ነቲ ጠፈረለኻዮ ብሞት ወድኻ እውን ተበጀኸዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማሕሌት ኩሉ ሰዓት ዘመስግኑኻ ያ ጎይታ ዘኣጋዚ ባኮትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅዲ ምሳኻ ዝነበረ ናትካ ቃል ናትካ ምኽሪ ናትካ ምብፅሓን ዝለኣካ ዓለም ከይተፈጥረ ምሳኻ ኣለዉ ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ርዕታት እያ ተሓረ ውጣና ውድኻን ፍቕርኻን ጎይታና እዩ ክርስቶስ እዩ ስለዘ ጎይታ ንሕና ባሮትካ ንውድሰካ ኣለና ኣብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት ዝርእኒ ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓሊ ንግፋዓት ዝብቀለሎም ዓርክመናን ጻድቃን ዝምስክረሎም ንጻሕን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽተማት ዝኣሊ ነታ ምራብ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራዝብ ኦ ጐይታ ከየረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ባኻም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም በእንቴ ኣከ ወበእንተ ፍቁር ወልድከ እግዚእነ ኢየሱስ ዘበቶ ለከ ስብሃት ለዓለም ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረበሃለ አምላክ ቅረበለልና ጸሎትና ለመናና ተቀበለልና መዓዘ ቁርር ምሕረት ዘውርድ መወዳእታና አጸቢቁ ድማ ገጽካ ዘርኢ ግበረልና ቅንያቱ ቅንያት ትንሣኤማ አምላኽና ሙት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንሳሉ ብዛዕባ ሰማያውን ዘለዓለማውን እናሓስበሉ ግበረልና ነብሳታ አግብርቲከ ዋይማቲከ ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ሥላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻ ይመስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ድማ ምድሪ ይኹን ንዕለት መግብና ለማዕበልና ናበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ኩባ ድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ይማእምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ድንግል ኢኺ ስጋኹን ድንግል ኢኺ
አደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካባንስ ብርክቲኺ ፍረ ከርስኦም ብርኩዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየትና ነፍርቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እግዚኦ እግዚኦ ጸወነ ኮንከ ጸወነ ኮንከነ ለትውልደ ትውልድ ጸወነ ኮንከነ ለትውልደ ተግባረ እደዊነ ሳይነ ወተሐሰይነ ሳይነ ወተሐሰይነ ኩሉ መዋዕሊነ ኩሎ ወተፈሳይነ የንተ መዋዕልየ ዘዓለመ ተማይል ዛይመንገነ
እግዚኦ ኩነኔ ካቦ ንጉስ እግዚኦ ኩነኔ ካቦ لا يكن ግን
اسمه ያምልከ መማሪ ሃሌሉያ ንገሩ ለእግዚአብሔር ምሕረቶ ወመንግሮ ለጓ ለመያዊ እስመ ሰበረ ወሰብር ወቀጥቀጥ መናስክ ተዘሃዝነ ወለዓለመ ዓለም ጎይታነ ወካዕበነ አስተበቁተ ኩሎ ሕዝብ እግዚአብሔር አብ ለእግዚኡ መድኃኒነ ኢየሱስ ክርስቶስ ዘናግቶ እስመ ተቀበልነ በነሃ ሌሊት ወአብጽሐነ እምጽልመት ውስተ ብርሃን
ሙስና ውስተ ዘየማስን ያእምሮ ሳይምሮ አማን ከመና ዕለትን በኩሉ ሰላም ወጤና ይረስየነናሃሎ ወይ ጽር ህዝቦ በኃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላከነ ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ትምጻእ በሰማይ ከመ ምድር ይኩን ዕለት እንጀራና ሎማ ሀበልና ንሕና ንትበደሉና ሀረግናሎም በደልነና ሰላም እንደገልና በረፈትና ይተትወና መንግሥትን ኃይልን ክብርን ዘለዓለም ናትካይና ስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ከድንግል ኢኺ ስጋ ድንግል ኢኺ እግዚአብሔር ቤታ ሰራዊት ሰላም ለከለኹ ንስኻ ወንስብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ንኸሓድገልና ነፍትወ ኢየሱስ ክርስቶስ ምንታና ማለት ለምንልና አሜን እግዚእ ዘኩሎ አንተ ነዋ ዕለትኒ በኩሉ ሰላም ወዳህና ጸግወነናሎ እስማን ታቀብከነ በነሃ ሌሊት አንተ እግዚኦ ዘኩሎ መላከ ከሄረ መራሄ ፈኖ ለነ ወተሳሃለነ በከመ ቤሳህልከ ወበከመ ብዝኃ ምሕረትከ ደምስስ አበሳነ ወኢሃደምኔነ ውፁአ ወግሁሰ ኢትረሲ ሞገስከ በእንተ አብየ ስምከ ዘተሰምየ በላዕሌነ ሥራየ ኩን ለነ ወይትድገነ ሀበነ ንልከ መጎሰ በቅድሜከ ወቅድመ ክርስቶስ ወልድከ ዘቦቱ ለከ ምስሌው ወምስለ ቅዱስ መንፈስ ስብሐት ወይዝ ይእዜኒ ወዘልፈኒ ወለዓለመ ዓለም እግዚአብሔር እግዚአብሔር ወይዘረው ሰሩ ወይዘረው ጸሩ
ወይዘረው ጸሩ ወይትባረክ እግዚአብሔር በሰምድር ሰብሖ እግዚአብሔር ዘምሩ ለአምላክነ አርገ ውስተ ሰማይ ወለዓለመ ዓለም ስምካ ዘይመውት ሕያው ዘይድቅስ ስጉ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክወድስን ዝፈጠርካ ኣብ ሰማያትን ኣብ ምድርን ዘለዉ ኩሎም ናባኻያን ቃርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያኢክቶ أهذه ዓለም እግዚአብሔር አምላክን
በሰማያት የምትኖር አቦናት ስምካ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይኩን ንዕለት እንጀራና ሀበነ ንሕነ ዝበደልና በደልና ናይሳና እንደገናኩ አድኅነነ እምፈተና ይደብና መንግሥት ኃይልን ክብርን ለዘላለሙ ናትከ አሜን። ማርያም ሰላም ለክለኹ ሕድናኸ ድንግል ሥጋኸ ድንግል እግዚአብሔር ጸባኦት ሰራዊት ሰላም ለክለኹ ንስብካ ንስብርኽቲኺ ከርሰቦም ብሩኽ ኦ ምልዕተ ጸጋ እግዚአብሔር ምስሌኪ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍስወልኪ ኢየሱስ ክርስቶስ ምንታና ምሕረት ለምንልና ኦ አምላኽና አምላኽ ሓጐስን አምላኽ ደስታን ኢኻ ነቶም ሓይሊ ምስጋና ካብ ዝሓድሪ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትና ንፅምባረትካ ጸሎቶም ተቐበል ኣበሳሖም ዳገሎም ናብ ጉራ ኃጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዑማት ኣብ ቅድሚኻ የብፅሕ ወጎይትና ኣምላኽናን ትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ቅኑድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ስብሃት ይእዜኒ ዘልፈኒ ወለዓለመ ዓለም በሰንበት አርገ ሀበ ገሰጸ ባሕረ ወገሰጾ ለነፋሳት ወይቤሎ ኢትናፍቁ ወኢይጻእ ኑፋቄ ውስተ ልብክሙ በከመ ፈነወዲያየ አኒትየንወክሙ ውስተ ቤተ አቡየ ብዙኅ ማኅደር ቦቱ ካዕበ እመጽእ ወነስአክሙ ከመ ተሃልዉ ምስሌየ በመንግሥተ አቡየ ዘበሰማያት በሰንበት አርገ ሀበ ገሰጸ ባሕረ ወገሰጾ ለነፋሳት ወይቤሎሙ ኢትናፍቁ ወኢይጻእ ኑፋቄ ውስተ ልብክሙ በከመ ፈነወዲያየ ውስተ ካዕበ እመጽእ ወነስአክሙ ከመ ተሃልዉ ምስሌየ
በመንግሥት አቡየ ዘበሰማያት ሃሌሉያ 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 በሰንበት አርገ በሰንበት አርገ ሐመረ አመረ ገሰጸ ባሕረ ገሰጸ ባሕረ
ለነፋሳት ለነፋሳት ወይቤሎ ወነዘአክሙ
ማህሌትና ማህሌት መላእክቲ ይግበረልና እግዚአብሔር አምላኽና ጸሎትና መስዋዕትና ንቀበለልና ንጸድቀሉ አእምሮ ይዓድለና ሰላም የብዝሓልና ሰላም ዘሕደረ ሰላም የውዕለና ነብሳት አግብርቲዩ ዋይማትዩ
ክንፈ ገብረ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነብሲ ኩሎም ሰማዕታት ገነት መንግስቲ ሰማይ ያዕርፈልና ንዝሓዘን መፃን መንፈስካ ሰደደልና ንበል አቡነ ዘበሰማያት ኣብ ሰማያት ዝነብር አቦና ስምካ ይቀደስ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ጌራናሎም ሃበና ያን ዝበደልና በደሎም ከምቲ ሓደግና በደልና ናብሳና ሓደገልና ካብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እማ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብዕልና ከድንግል ኢኺ እስጋሁን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለከለኹ ንስኻ ከፍረ ማሕፀንኩም ብርኺኦም ተጸጋ እግዚአብሔር ምስለ ደስ በልሲ ኃጢአትና ንክሓድገና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ሃሌሉያ ተሳለኒ ተሳለኒ ስመኪያ ከተወከለት ነፍሴ ተሳሃለኒ እግዚኦ ተሳሃለኒ ስመክያ ተሳለኒ እግዚኦ ተሳለኒ ስመኪያ ከተወከለት ነፍሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አግብርቴ አይር ነፍሳት አግብርቴ ከዋይማት ነፍሳት አግብርቴ ከዋይማቲከ ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ቅንነት መንግስተ ሰማይ ዕርፈልና ብሓዘን ዘለዉ ኩሎም ድማ ጸናናዕልና ኣብ ሰማያት ትነብር ኣቦና ስምካ መንግስትን ሓይልን ክብርን ዘለዓለም ነትካ ወዝት መላእክታ ሰላም ለከለኹ ብዕልና ሕድና ከድንግል ብስጋኹን ድንግል ካል እግዚአብሔር ተባወት ጎይታ ሰራዊት ሰላም ለክለኹ ምልተ ጸጋ እግዚአብሔር ምሳኺ ይኦ ፍስቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ወስረይላቴ ለነፍስየ እስመ አበስኩ ለከ ሃሌሉያ ስረይላቴ ለነፍስ እስመ አበስኩ ሃሌሉያ ወስረይላቴ ለነፍስየ እስመ አበስኩ ስብሐት ወውዳሴ ለአምላከ ነቢዩ ለአምላከ ስብሐት ወውዳሴ ለአምላከ ነፍሳት አግብርቴ ከዋይማቲከ እግዚኦ አይር ነፍሳት አግብርቴ ከዋይማቲከ ነፍሳት አግብርቴ ከዋይማቲከ ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ
ኣያኢቆብ ኣቐምጠልና ብሓዘን ዘለዉ ኩሎማ ምፅና ሓበኻ እሞ ንስኻ ፃና ንዓልና ብሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ድና ድንግል ስጋ እውን ድንግል ኢኺ ያለ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርፅኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያዘዘ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢዩ ወስብሐት ስብሐት ወውዳሴ ለአምላከ ነቢይ እግዚኦ አይል ለሳታ ነፍሳት አግብርቲከ ዋይማት እግዚኦ አይል ነፍሳት አግብርቲከ ዋይማቲከ
ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ሥላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነፍስ ኩሎም ሰማዕታት ኤርትራ አይ ነፍስ ዕረፍትሃ በልና ብሰማያት ትነብር አቦነ ሰማያት ንብር አቆና ማህበልና ናን በደሉና በደሎም ከም ዘሕደግናሎም በደልና ናበሳና ንሕደገልና ካብ ኩሉ ክባድና ናብ ፈተና ኣይተትወና መንግስትን ሓይልን ክብርን ለዘላለም ሰላም ለካ ኣለኹ ብሕሊና ክድንግልኺ ብስጋኹን ድንግልኺ ኣደይ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ኻባለች ረኸርዝኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ ኦ ብፅሕቲ ደስ ይበልኪ ሓጢኣትና ክፋልኪ ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ናሰብክ ዘክሎ እግዚአብሔር ወመድኃኒነ ኢየሱስ ክርስቶስ እንተ ለሎሙ አግብርቲከ ወአይማቲከ ከመ ነፍሶሙ ያግዝእ ውሳመካ ማየ ዕረፍት ወያይብር አንሶ ሥጋሆሙ በዘባቲ ሰዓለት በዘይትየሰተስፋሁ ዘበሰማያት መንግሥተ ግብላ በንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘእረፍት ስልጣን በቱ እግዚአብሔር አምላክ ለነፍሳት ወኩሉ ትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትና ነዴታትና ኣሕዋትና ንሓትና ንልምነካን ንማልደካን ኣለና ናብ ዝለምለመ ቦታና ናይ ዘለኣለም ህይወት ነብሶም ዕረፍቲ ክትብ በታ ትንሣኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ መሐላ እግዚኦ ወአይማቲከ መሐላ እግዚኦ
ወንዘ بزي مكل خالم بزي كفاعة نفسهم سقم بحكابة الزلة قزي حبير كاختن ناي سمعت من قصة خادم أخته ورسوم بنت ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ወጣስ እስያተሰናየ ዛይን ወዛይ ሰማ ውስተ ልበሰ ዘይተሃለየ ወኢያድግ መጠነ አስተዳለወ አንተ እግዚአብሔር ለለ ያፈቅሩከ መናየ ወመናዝዘ ለሰብአ ፈኑ ወመናዝዘ ለሰብአ ፈኑ ለሰቦሙ ፈዊነከ ክብረ ክርስቶስ ዘባቱ ለከ ምስለ ወምስለ ቅዱስ መንፈስ ስብሐት የዚያኔ ወዘፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክ እምዳነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ ማረነ እግዚኦ
Kyrieleison, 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 Kyrieleison. ለመንግሥተ ሰማያት ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኹ ንስኺ ካብ አንስቲ ብርኽቲ ተኸርሰዎም ብሩኽ ናብ ክርስቶስ ወድኽ ለምንልና ኃጢአትና ክርስቶስ ተንሥአ እሙታን ዓቢይ ኃይሉ ሰብሮ ለሰይጣን አግዓዞ ለአዳም ይእዜሰ ኮነ ፍስሐ ወሰላም። ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክርኡ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ይሰምዑ ናታትኩም ግና
ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ብፅዓት እዮም ዘለካ ምናኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና። በእንተ ወንጌል ቅዱስ አመ ትሰምር መስዋዕተ ጽድቅ መባአኒ ወቁርባንኒ አሜሃ ያዕርጉ ውሰ መስዋዕከ አልህንት አመ ትሰምር መስዋዕተ ጽድቅ መባአኒ ወቁርባንኒ አሜሃ ያዕርጉ ውሰ መስዋዕከ አልህንት መስዋዕተ ጽድቅ መባእኒ ወቁርባንኒ አሜሃ ያዕርጉ ትሰምር መስዋዕተ ጽድቅ መባእኒ ወቁርባንኒ አሜሃ ያዕርጉ ውሰ መስዋዕከ አልህንተ አመ ትሰምር መስዋዕተ ጽድቅ መባእኒ ወቁርባንኒ አሜሃ አመ ትሰምር መስዋዕተ ጽድቅ መባእኒ ወቁርባንኒ አሜሃ ያዕርጉ ውስተ ያቆሙ ወአዝምህው ቅዱስ ዜናዎ ለእግዚእነ ወአምላክ መድኃኒነ ኢየሱስ ክርስቶስ
ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ ይምሃረና ኩሉ ጊዜ ቅረብ ሃላ አምላክ ቅር ይበለልና ሰላሙ የብዝሓልና ጸሎትና መስዋዕትና ነጣናን ይቀበለልና ነብሳት አግብቶ አማቴ ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ሥላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነብስ ኩሎም ሰማዕታት ኤርትራ ገነት መንግሥተ ሰማይ ያርፈልና ንበል አቡነ ዘበሰማያት ኣብ ሰማያት ነብር ሰማይ ከምኡ ድማ ምድሪ ይኹን ናይለት እንጀራና ሎሚ ሃበና ንሃን ዝበደሉና በደሎም ከም ዝሓደግና ሳና ሕደገና ካብ ክፉ ኣድሕነና በረከተና ይተትወና መንግስቲ ኣዴና ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኸ ደንገል ይኸ ብስጋኹን ድንግል ይኸ ኣደ እግዚአብሔር ጌታ ሰራዊት ሰላም ለክሎ የሰብኻ ነስበለኽቲ ክብረማ ጠንኩም ብርኹ ኦምል ተጸጋ እግዚአብሔር ምሳሌ ብስደስ በርካ ሓጢአትና ንኻርገና ነፍቱ ድኽየት ክርስቶስ መንታና ምሕት ለመደልና ንዋ ወንጌለ መንግስቱ ጽድቅን ተበስር ዘወፍሬነ ወፍየካ ኣለኹ ሄድያኮ ቀሪባ ያሞ መኑ ተነሱ ኣብ ደጅ ጭርዮስ ጎይታ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 14 ካብ ቁጥሪ 27 ክሳብ ፍጻሜ ሰላም ሓድገልኩም ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹ እስከምቲ ዓለም እትህቦ ኣይኮነን ልብኹም ኣይሸበርን ኣይሰንብድን ኣነ ክኸይድ ናባኻትኩም ክምለስ እየ ከም ዝበልክኹም ሰሚዕኹም ኣለኹም ካባይ ኣቦይ ይዓቢ እዩ እሞ ተፍቅሩን እንተትኾኑስ ናብ ኣቦይ ብምኻደይ ምትሓጐስኩም ነርኩም ሕጂ ድማ ምስ ኮነ ምእንቲ ክትኣምኑስ ከይኮነ ነጊረኩም ኣለኹ ገዛ እዚ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን ደጊም ምሳኻትኩም ብዙሕ ኣይዛረብን እየ ግና ኸኣነ ነቦ ከም ዘፍቅሮን ከምቲ ኣቦ ዝኣዘዘኒ ከም ዝገብርን ዓለም ምእንቲ ክትፈልጥሲ ከምዚ ይኸውን ኣሎ ተንስኡ ካብዚ ንኺድ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ትንሣኤሁ ገብረ በሰንበት ወሰበረ ሆሃተ ብርት እግዚአ ለሰንበት አመ ሳልስት ዕለት ሞለ ሞት ወአርገ ውስተ ሰማያት ያሁ ገብረ ወሰበረ ሆሃተ ብርት እግዚአ ለሰንበት አመ ሳልስት ዕለት ሞለ ሞት
ሃሌሉያ ትንሣኤሁ ገብረ በሰንበት ትንሣኤሁ ገብረ በሰንበት አመሳልስት ዕለት ሞት አርገ ውስጥ ተንሥኦ አርገ ሰማያተ ሃሌሉያ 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 በይባብየ አርገ ወበቃለ ቀርን ኄር ለኄራን አርገ ሰማያተ ሃሌሉያ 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 ይባብየ አርገ በቃለ ቀርን ኄር ሃሌሉያ ተንሥኦ አርገ ሰማያተ ሃሌሉያ ተንሥኦ አርገ ሰማያተ ሃሌሉያ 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 በይባብየ አርገ ወልድ ሆየ ውእቱ ፍቁርየ ውእቱ ተንሥአ እሙታን ገብረ ሰላመ ለኩሉ ዓለም አርገ በስብሐት ውስተ ሰማያት ሎቱ ስብሐት ለዘቀደሰ ፍቁርያ ውእቱ ተንሥአ በስብሐት ውስተ ሰማያት ሎቱ ስብሐት ተሳልከ እግዚኦ ምድረከ ተሰሃልከ እግዚኦ ምድረከ ሃሌሉያ ሃሌሉያ ወልድ ሆየ ወልድ እሁየ ውእቱ ፍቁርየ ውእቱ ተንሥአ እሙታን እሙታን ምድረከ
ሃሌሉያ በቆርያ ወተንሥአ እሙታን ሰላም ለኩሉ ዓለም አርገ ስብሐት ውስተ ሰማያት ስብሐት ለዘቀደሰ
መዝሙርና መዝሙር መላእክት ተቀበልካ አምላክና ተቀበለልና ናይ አብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኩን። ነብሳት አግብርቲ ከዋይማቲከ ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አምላኽና ምጽናዕ ሃበኻ እሞ ስኻ ጻናንዓልና ብሰማያት ትነብር ስምካ ይቀደስ መንግስትኻ ትምጻእ ፈቃድካ نعلت نقرنا لما حملنا بدلون كم زهدقنا لهم بدلنا بسانا هدقلنا كل غفاء دعنا نبرنا فتنا يتأتون منقستن هايلن كبرن نزل على مناتك يوم أمين وادينا بسن قلمارة ناي قدوس جبريل ملاك سلام تا سلام لك الله بحلنا خدن قلي بسقا خون قلي عدل زعبير قويتا سلام استبراتي غبر غرسهم بره يوم تسقى እግዚአብሔር مساخي اوف السيت دس بالكاد يتراحت كلا لا فكر ودخ ኢየሱስ ክርስቶስ ምንተና ምሕረት ለምለላ
አሃዱ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ብዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስሬት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኒ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱ ክነስኻ ደኣ ስለምንታይ ከንቱ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘወር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፀ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣመን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድመ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርዛኹ እዚኣ ንቤተ ክርስቲያነይ ካህንፃየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሑቕ ናይ ሰቡትና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባርያኻ ሓጢኣተ ይስረየለይ። ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦን ብእናሓስቦን ብእናሰርሖን ኩልናዕኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ ምፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና። ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋሊ ኢኻ ንፍትሓኒ። ኦ ጎይታ ኣኢርፍ ነብሲ ኣቡነ አንጦንዮስ ኦ ጎይታ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣነጉንስትን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣፅናዕዮም። ኦ ጎይታ ብቑና ሃይማኖት ፀኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳታ ጉርቲ ጓይማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ ኣርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት መብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ
ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕ ግበረና እጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መፅሓፈ ሂወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሚ እውን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حد أملاخ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን ዛዕለ እዚኣ ክንደይ ተፍርሕ እያ እዛ ሰዓት እዚኣ ክንደይ ተሰምም እያ ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን ኦ ጎይታ ነዚ ቁርባን እዚ ንኣኻን ዘምፅኦ ምእንቶም ንዘምፅኡ ንዘክር ንኩሎም ኣብ ሰማያት ዘለኻ ኣስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻ ንዘምፃልካ ባርያኻ ተቐበለሉ ቁርባን ኣብየል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡን ጎርን ዝኾኑ ናይ ባረትካ ዕሞም ተቐበል ኣባይቶም ኣብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ ወኒ ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ መገዝካ ሃበይ ኣይትምለስ ተቖቲኻ ድማ ካብ ባርያኻ ኣይትፈለ ረዳኣ ኩናኒ ኣይትግደፈኒ ኣምላኸን መድሓኒን ካብ መሸለል ኣይትበለኒ ኣብ ልጅ ጭርዮስ ኢየሱስ ክርስቶስ ወዲ ያው እግዚኣብሔር ኣግየስ ማንጠስ ባልማመጦን ኣልያቲነኒ ኣሜን ክርስቶስ ኣምላኽና ስብስ ዝንሰት ሓጢኣት ብኻ ክኸውን ብሓቂ ብየማን ከዓተብ ብኢድካው ምባርኽ ብሓይልኻ ቅዱስ መንፈስ ከኣትና ዝብስ ዝንሰት ሓጢኣት ዝብኻ ይኹን ጎይታ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብሉስ ወፍታን በሸቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብየል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሰ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ደብርና ኢያዊሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸ መባእን ቁርባንን ተቐበል በጃ ሓጢኣቱ ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ንዘለኣለም ዓለም ጓሰዩ ዝጎለኒ የለ ኣብ ንመሻኻ የቕለኒ ናብ ዝዓርፈሎማ ይመርሓኒ ንሱ ንነፍሰ ኢዳ ምእንቲ ስሙ ኢሉ መንገዲ ጽድቂ ይመርሓኒ በድረኻን ምርኩስካን የጸናንዓኒ ንስኻ ምሳያኻን እሞ ብርዋርዋድ ነው ድኳም ትኸድኩ ክፉ ኣይፈርደኒ እየ ንስኻ ኣብ ቅድሚ ገጽ ጸላተይ መኣዲ ትሰርዓለይ ጽዋይ ምልኝ ድልዋሎ ብሓቂ ሳብን ምሕረትን ብቕልዕድመይ ክስዕባኒ እየ ኣብ ቤት እግዚኣብሔር ቃል ንዘላለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም አሜን።
ኦ ክርስቶስ አምላክና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካሞ ዝባረካሎ እምነት ማይ ናብ ወይኒ ዝለወጥካዮም ነዚ ኣብ ቅድሜኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹኑ ኣብ ወልዲ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎሚ ኩሉ ሰዓን ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንፅሑን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ምስጋና ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታየን ምእንቲ ዝመስዋዕቲ ዝንጸልዩ እግዚአብሔር ዘለመንካ ይኹሉ ስማዕኻ ናይ ዝበኽሪ ክርስቶስ ካህና ዝኾኑ መስዋዕት ገጸደገና ሮን ዘካርያስን ካህናት መስዋዕት ከም ተቐበለ መስዋዕትኻን ቁርባንካን ብብሩ ገጹ ይቀበለልካ ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንትብልና በደሎም ከም ዝሓደግናሎም በደልና ናብሰና ይሕደገልና ካብ ክፋድና በላ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻኸ ነስበረኽቲ ኢኺ ፍረ ማኅፀንኩም ብሩኽ እዩ ወመንዘጸጋ እግዚአብሔር ምሳኺ ወፍጽ ደስ ይበልካ ሓጢአትና ንኽሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩ ገጹ ይቀበለልካ ኦ ጎይታ ንኸትድሕነኒ ስመር ንበል ሰለስተ ጊዜ ስመር ኦ ጎይታ ንኸትድሕነኒ ስመር ኦ ጎይታ ንኸትድሕነኒ ስመር መንፈስ ቅዱስ
ቅዱስ ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለመዓለም አሜን። ለኩልክሙ አኩቶ ለገባርየ ሰናያትላ ሌነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይታናን አምላኽናን
መድኃኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማዕቕበናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለት እዚኣን ብኩሉ ዘመን ህይወትናን ብፍፁም ሰላም ክሕልወና ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ተዛቡን ጎይታና አምላክናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቐብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኦ ጎይታ ይቕረበለልና ኦም ፍቅር ሰብ ስለዚ ንድምነካ ኣለና ካብ እዛ ተቐበል መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደሉለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፁም ሰላም ክንፍፅም ሃበና ኩሉ ቅናትን ኩሉ መከራን ሕቡእን ግብርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላንኦ ጎይታ ካብ ኣያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጠቕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ካብ መኻብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ንቕረታን ምሳኻ ማዕረ መሕወ ምስ ዝኾነ መንፈስ ቅዱስ ለምን ኩሉ ሰዓን ዘለዓለም ዓለም ለጸሎት كم بعدش كلنا زهد እግዚአብሔር አብ ጎይታና አምላክናን መድኃኒናን ኢየሱስ ክርስቶስ ንልምነሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መስዋዕትን መባእን ቀዳማያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ በእንተ እለ ያበውኡ መባ
እግዚኦ ተሳለነ ሰላም ለኩልከ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ አብ ሓደ ዝኾንካ ንጹህ ናይ አብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስተ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስ ናብዚ ጽዋዕ ዝንገጽካ ርኢ ነዚ ህብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢናንጽሃዮም ነዚ ህብስ እዚ ንጽጋኻ ኸውን ለውጦ ኣብዚ ጽዋዕ ዝተቐደ ወይንን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ንቕርባሎና ሰማያዊ ዝኾነ ሄር ኣቦኻ ንሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝብርኽ ዝፀሓሊ ዝንቢርና ኣለና መውን ኣዳውን ስጋኻ ከም ዝገነዙ ከም ኣዳወ ሴፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ቂምን በቐልን ቅናትን ስለናይ ሕድር ስግዱ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይን መድኃኒትን ብዝኾነት መከራ መስቀልካ ኻባና ናይ ሓጢኣትና ማእሰር ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት እፉኢልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም ንዘይሓደክምሎም ግን ሓጢኣቶም ኣይሕደገሎም ዝበልካዮን ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተሰሪን ኩሉ ማእሰር ዓመፃን ክፈትሑን ከኣስሩን ኦ ጎይታ ንስኻ ስልጣን ክነትብካ ሕጂ ሃቦ መፍቀር ሰብ ካብ ምሕረትካን ልምን እንደልና ኣለና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኻ ርእሶም ኣድንዮም ዘለዉ ኩሎም ምእመናን መኣምንቲ ንለምነካ ኣለና መገዲ ምሕረትካ ፅረገልና ኩል ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብትሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጥር ምሳእ እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ሎማ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝኻን ፍትሓዮም ነብሳተ ኣግብርቲከ ወኣይማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ አርያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ኦለውሃ ጎይታ ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስ ሎም ኩሉ ሰዓት ንዘለዓለም ዓለም ኣሜን ስለዚ ዘገልግሉኻ ዘለዉ ካህናትን ዲያቆንን ኩሎም ምእመናን ማእመንትን ናይ ምስክን ዝኾንካ ኣገልጋሊ ኢኻ እውን በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ካብ ሓጢኣት ዝተፈትሑ ናፃ ዝወፅን ይኹኑ ሓዋርያት ብዝሰርዕዋ ብኣብ ሓንቲ ቅዱስ ቤተ ክርስቲያን በኣብ 15 ነቢያት በኣብ 12 ሃዋርያትን ኣገልገልቲ ብዝኾኑ 72 ኣርድእቲ ምስጢረ መለኮት ብዝተናገረ ሃዋርያን ሰማዕቲ ብዝኾነ በኣፍ ወንጌላዊ ማርቆስ ኣቦም ክብርን ብዝኾነ በኣፍ ሊቀ ጳጳሳት ቅዱስ ሳዊሮስን በኣፍ ቅዱስ ዲዮስቆሮስን በኣፍ ቅዱስ አትናቴዎስን በኣፍ ቅዱስ ዮሃንስ አፈወርቅ በኣፍ ቅዱስ ጮርሎስን በኣፍ ቅዱስ ጎርጎርዮስን በኣፍ ቅዱስ ባስልዮስን ኣርዮስን መጓዛ ብንቅያ ብዝተጋብኡ ሃይማኖቶም ቅኑዕ ብዝኾነ በኣፍ 318 ሊቃውንትን በመቅደንዮስ ንምጓዛ ብቁስጥንጥንያ ብዝተጋብኡ በኣፍ 150 ንስጥሮስ ንምጓዛ በኤፌሶን ብዝተጋብኡ በኣፍ 200 ሊቃውንትን በኣፍ ርእሰ ሊቃነ ጳጳሳትና ጳጳሳትና ኣባ መቃርዮስ ኣባ ሲኖዳ ሓጥን ድኻን ምስኪንን ብዝኾንኩ ብናተይ ቃል እውን ካብ ማእሰርቲ ሓጢኣት ዝነጽሁን ሓራ ዝወፁን ይኹኑ
እግዚአብሔር መገደም ክመርሖም ናብ ማሕደርዮም ከዓ ብሰላም ምእንቲ ክመልሶም ምእንቲ ባዕልን ብየብስን ብኣየር ዝነግሩ ሰባት ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ነናይ ዕለቱ ሲሳዮም ክሰርዓሎ ምእንቲ ጥምያትን ጽማትን ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ፈጺሙ ከረጋጎ ምእንቲ ሕዙናትን ጉህያትን ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እሱራት ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻማም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ብቁልጡፍ ክፍውሶም ምሕረቱን ጸጋውን ክልከሎም ምእንቲ ሕሙማትን ድውያትን ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ንኣሕዋትና ንሓትና ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ዝናብ ኣብ ዘድልዮ ቦታ ከዘንብ ምእንቲ ዝናብ ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ንኣፍላግ ክሳዕ ወሰኖምን ሓወምን ክመልእ ምእንቲ ማያት ኣፍላግ ንልምን ኣሎና። አሜን። ጎይታ ይቅረበለልና። እግዚአብሔር ምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘሎና። ዓይነ ልቦናና ኣብርዩ መንፈስ ሰላምን ፍቕርን ክጸምደና ዝለመናዮም ምእንቲ ክሰምዓና ናብ እግዚአብሔር ኣምላኽና ቀይምና ንልምን። አሜን። ጎይታ ይቅረበለልና። መንፈስ ቅዱስ ከነዓቢ ለቢና ብጠጎ ከነዓቢ በስሙም ክልሙካ ዓብ መሰረት ነቢያትን ሐዋርያትን ግን ጸሎትና ሰሚ የቀበልን እግዚአብሔር አምላኽና ቀሪብና ንለምኖ። እግዚኦ ለኩልክሙ
እግዚአብሔር አምላኽና ቀደም ቤልባርያኻ እያስወድነው ቀጽር ኢያሪኮ መፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባእትዩ ኣብ ቅድሚያ ደው ኢሉ ኦምልተ ጸጋ ተሓጐሲ ተሓጐሲ ባበል ክበላ ኢኺ ካብ ኣንስቲ ብርኽቲ ኢኺ ኣብ ክርስቶስ ወድኺ ለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ
يزيني وزلفني والعالم عالم صفات وكبر لسلوس قدوس يدلو آب وولد ومنفس قدوس روح سلوس كل جزية يزيني وزلفني والعالم عالم صفات وكبر لسلوس قدوس يدلو آب وولد ومنفس قدوس روح سلوس كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس روح سلوس كل جزية يزيني وزلفني والعالم عالم ربي ቀሲስ በቅዱስ ጸሎትካ ዝክረኒ ልምነካ እግዚአብሔር መስዋዕት ሀያ መዝ ማዕፃጣን ክነትካ ብፅድቂ ይሓሉና ይቶም ከበሩ ቤተክርስቲያን ክርስቶስ ዘሎ መስዋዕት ክመፀርቀልን ከመልከ ጸደቅን ዕጣና ርዝካርን ከም ተቀበለ ይቀበለልካ ይፍትሽ ኦ አቦይ ቀሲስ በቅዱስ ጸሎትካ ዘክረኒ ተንሥኡ ለጸሎት እግዚኦ ሰላም ለኩልክሙ ምስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኩሉን ጎይታናን አምላክናን መድሓኒናን ኢየሱስ ክርስቶስ ዘፍቅሮን ይኽእልቲ ወገን ማርያም መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዝኣምን ዘበለን ጳውሎስ ከም ዝበሎ ክስዓት ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሮማውያን ምዕራፍ 10 ካብ 1 ክሳብ 13 ኣቱም ኣሕዋተይ ሃረርታ ልበይን ምእንታኦም ናብ ኣምላኽ ዘቕርቦ ጸሎትን እስራኤላውያን ምእንቲ ክድሕኑ እዩ። ኣብ ዝተጋገየ ፍልጠት ዝተመሰረተ ዳ እዩ እምበር ብኣምልኾም ቀናኣት ከም ዝኾኑስ ኣነ ምስክረሎም ኣለኹ። ነቲ ብኣምላኽ ዝመጽእ ጽድቂ ሰኣን ምፍላጦም ጽድቂ ርእሶም ከቆሙ ብምድላዮም
ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ዝኣምን ዘበለ ኩሉ ምእንቲ ክጸድቕ ክርስቶስ መደምደምታ ሕጊ ሙሴ እዩ። ሙሴ ብዛዕባ እቲ ሕጊ ብምግባር ዝመጽእ ጽድቂ እቲ ንሕጊ ዝፍጽሞ ሰብ ብኡ ብህይወት ክነብር እዩ እናበለ ይጽሕፍ። እቲ ካብ እምነት ዝመጽእ ጽድቂ ግና ከምዚ ይብል፣ ብልብኻ ንክርስቶስ ብልብኻ ናብ ሰማይ ዝድይብ መን እዩ ኣይትበል፣ ወይ ንክርስቶስ ካብ ሙታት ከተንስኦ ናብ ሲኦል ዝወርድ መን እዩ ኣይትበል። እንታይ ደኣ ይብል? እቲ ቃል ማለት እቲ ንሕና እንሰብኮ ቃል እምነት ኣብ ጥቓኻ ማለት ኣብ ኣፍካን ኣብ ልብኻን እዩ ይብል። ስለዚ ብኣፍካ ኢየሱስ ጎይታ እዩ ኢልካ እንተመስከርካ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ። ከመይ ሰብ ብልቡ ኣሚኑ ይጸድቕ ብኣፉ መስኪሩ እውን ይድሕን። እቲ ጽሑፍ እውን ብኡ ዝኣምን ዘበለ ኣይሓፍርን እዩ ዝብል። ኣብ መንጎ ኣይሁዳውን ግሪኻውን ሌላን ጉሌላን የልቦን። ንሱ ናይ ኩሉ ጎይታ እዩ። ነቶም ዝጽውዕዎ ኩሎም ድማ ኣበርኪቱ ዝህብ እዩ። ከመይ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። Romans chapter 10, verses 1 to 13. Brethren, my heart's desire and prayer to God for Israel is that they may be saved. For I bear them witness that they have a zeal for God, but not according to knowledge. For they, being ignorant of God's righteousness and seeking to establish their own righteousness, have not submitted to the righteousness of God. For Christ is the end of the law for righteousness to everyone who believes. For Moses writes about the righteousness which is of the law, the man who does those things shall live by them. But the righteousness of faith speaks in this way: do not say in your heart, who will ascend into heaven? That is, to bring Christ down from above. Or who will descend into the abyss? That is, to bring Christ up from the dead. But what does it say? The word is near you, in your mouth and in your heart. That is, the word of the faith which we preach. That if you confess with your mouth the Lord Jesus and believe in your heart that God has raised him from the dead, you will be saved. For with the heart one believes unto righteousness, and with the mouth confession is made unto salvation. For the scripture says, whoever believes on him will not be put to shame. For there is no distinction between Jew and Greek, for the same Lord over all is rich to all who call upon him. For whoever calls on the name of the Lord shall be saved. ናይ ኣብ በረኸት ናይ ወልፊ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስ ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕለይና ኣብ ልዕሊ ኩልኻትኩምን ዕፅፍን ድርብን ቅዱስ ጳውሎስ ፈዋሲዶያን ዘነሳይ አክሊለ ወልዲ በዚያን የነሳለን በዛህሮ ምሕረቶ በስሙ ቅዱስ እግዚኦ ሰላም ለኩልክሙ ኦ አምላክ ዘላለም ቀዳማይ እንዳሕራየን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልምነካ ኣለና ገጽካ ርእየልና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርና የሓጢኣትና ከደገልና ጎይታ
ንጹህ መስዋዕትን ነባብ ቁርባንን መንፈሳዊ ዕጣን ናባኻኹም ነቕርብ ግበረልና ምስጋና ካብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወዲ ካብ ጎይታና ኢየሱስ ክርስቶስ ምስ መንፈስ ቅዱስ ኣሜን። እዚ ናይ ጎይታናን መድሓኒናን ኢየሱስ ክርስቶስ ረድኡን ኣገልጋሊኡን ጴጥሮስ ዝተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ 20 ክሳብ ፍጻመ። ሓጢኣት እናገበርኩም መውቃዕቲ እንተተዓገዝኩም እንታይ ትምካሕቲ ኣለዎ? ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም ዝተፀዋዕኩም እሞ ክርስቶስ ከዓ ምእንቲ ኣሰሩ ክስዕቡ ኣርኣያ ሓዲግልኩም ምእንታኻትኩም መከራ ፀገበ። ንሱ ሓጢኣት ዘይገበረ ተንኮሉ ናብ ኣፉ ዘይተረኽበ ምስ ፀረፍዎ መሊሱ ዘይፀረፈ መከራ ምስ ኣፅገብዎ ከዓ ነቲ ብቕንዕና ዝፈረድኣ ነገሩ ኣሕሊፉ ሃበ እምበር ዘይፈራርሀ ንሓጢኣት መዊትናስ ንፅድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስጉኡ ኣብ ዕንፀይቲ ጾሮ ብቁስሉ ኢኹም ዝሓወኹም ከም እተባረረ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። First Peter chapter 2 verse 20 to the end. For what credit is it if, when you are beaten for your faults, when you do good and suffer, if you take it patiently, this is commendable before God. For to this you were called, because Christ also suffered for us, leaving us an example that you should follow his steps, who committed no sin, nor was deceit found in his mouth, who, when he was revealed, did not reveal in return. When he suffered, he did not threaten, but committed to himself, to him who judges righteously, who himself bore our sins in his own body on the tree, that we, having to die for our sins, might live for righteousness, by whose strips who were healed, for you were like sheep going astray, but have now returned to this shepherd and overseer of your souls. أتم أحواتي عالم فتوة حلافي إمه نعلم أب عالم زلون أيتفتو لكل
ጎይታናን ኣምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ሃዋርያት ዝገለጽካሎም ንስኻ ኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ኦ ጎይታ ንኣና ውርሶም ብፅሒቶምን ምውራስ ዝወቕዓና ትገብረና ልምነካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾትካ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ወቀባህ ለቤተ ክርስቲያንከ ቅድስ እንተሳረርካ በእንቲአሆሙ ወባርክ ላዕለ ኣባግ ኣመርየትከ ወኣብዝሃ ለዛቲ ኣጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘወትለከ ምስሌሁ ወምስለ ቅዱስ መንፈስ ስብሃት ወይህዚ እዜኒ ወዘልፈን ወለዓለመ ዓለም መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ ዜና ግብሪ ናይ ሃዋርያት እዩ በረኸቶም ረድኤቶም ምስ ኩሉ ህዝበ ክርስቲያን ምስለ ነብሳት ኣግብርቴ ዋይማት እዩ ምስለ ኩሎም ህዝበ ክርስቲያን ለዓለመ ዓለም ኣሜን ግብሪ ሃዋርያት ምዕራፍ 1 ካብ ፍቕዲ 6 ክሳብ 11 ብሓደ ምስ ተኣከቡ ከዓ ጎይታይ ኣብዚ ግዜ እዚ ዲኻ ንእስራኤል መሊስካ መንግስቲ ተቑመላ እናበሉ ሓተትዎ ኢየሱስ ከዓ ነቲ ኣቦ ብስልጣኑ ዝመደቦ ዘመንን እዋንን ክትፈልጡ ኣይተዋሃበኩምን መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ከዓ መሰኻኽረይ ክትኮኑኒ ኢኹም በሎም እዚ ምስ በለ ድማ እናረኣይዎ ንሰማይ ዓረገ ካብ ዓይነቶም ከዓ ደመና ሰወረቶ ንሱ ክዓርግ ከሎ ንሳቶም ከዓ ናብ ሰማይ አንቃዓሊሎም ክጥምቱ ከለዉ እንሆ ፃዕዳ ክዳውንቲ ዝተኸደኑ ክልተ ሰብኣይ ኣብ ጥቖም ደው ኢሎም ኣቱም ሰብ ገሊላ ስለምንታይ ኢኹም ናብ ሰማይ ኣማዕዲኹም እናጠመትኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ክመጽእ እዩ በልዎም From the book of Acts, chapter 1, verse 6 to 11. Therefore, when they had come together, they asked him, saying, Lord, will you at this time restore the kingdom of Israel? And he said to them, it is not for you to know times and seasons which the Father had put in his own authority, but you shall receive power when the Holy Spirit has come upon you, and you shall be witness to me in Jerusalem and in all Judah and Samaria and to the end of the earth. Now when he had spoken these things while they watched, he was taken up, and a cloud received him out of their sight. And while they looked steadfastly towards heaven, as he went up, behold, two men stood by them in white apparel, who also said, Men of Galilee, why do you stand gazing up to heaven? This same Jesus who was taken up from you into heaven will so come in like manner as you saw him go into heaven. ናይ እግዚኣብሔር ቃል መላእ ዓበየ ቅዱስ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምነ በዝሑ ንስሙ ምስጋና ይኹን ኣሜን አምላክ አዋዜ
እግዚአብሔር አምላኽና መስዋዕት አቦና አብርሃም ተቐበል ካብ ክንዲ ይስሐቅ ወዱ በጃኸም በጊ ዓዳሊኻ ዘውረድካሉ ኦ ጎይታ ከም መስዋዕትናን እዚ መዓዛ ዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ጭጨና ሓጢኣትና ንፅሃን ክንከውን ግመረና ኦ መፍቀር ሰብ ኣብ ቅድማይ ንፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ከነገልግል ኣብቅዓና አንስኡ ለጸሎት ተሳሃለነ ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራ ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቁኑዕቲ ዝኾነ ጸልዩ ጎይታ ረበና ኦ ጎይታ ኦ ጎይታ ነብሲ ኣብነ አንጦንዮስ ዓረፍ ኣብ መንግስተ ሰማይ ድማ ምጻድካ ንሓድሮ መሓላዊ ከም ዘይብለን ኣባጊዕ ከይንኸውን ወንጣል ተኹላ ዲያብሎስ እውን ከይበታትነና ኸባንያት ተልፈል መናፍቃን ድማ ከይሳልቁና ኣብ ክንድኡ ሩሕሩሕ ኣብ መንበሩ አንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት መያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ አሜን ኪርያላይሶን እግዚኦ ተሳሃለነ ጎይታን ማሕበርና ዘክረምን ባርኮምን ቅድስትን ብፅትን ብዘይምስንኻለም ብዘይምቁራፅን ፍቓድካ ክገብሩ ፀጋኻ ኣድሎም ብቕነት ሃይማኖት ዘዕረፉ ቦታትና ናዴታትና ንኣሕዋትና ንሓትናን ዘክሮም ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ንዓና ክሳዕ መወዳእታ ዓለም ብድሕርና ንዝመፅእ ትውልዲ እውን ፀጋኻ ሃበና ክሳዕ መወዳእታ ዓለም ንምኣልሃብ ምንቲ ማሕበርና ሓልዋ ኩልና ንጸልዩ አሜን ጎይታ ይቅረ በለልና ኦ ጎይታ ኣምላኸይ ተንስእሞ ጠላትኻ ይበተኑ ቅዱስን ብርኹን ስምካ ዝጸሉ ጸባት ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘሎካ ለምን ኩሉ ሰዓን ዘለኣለም ዓለም ድሕነት ልምነልኪ ክብረ ዝተመላኺ ቅድስቲ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምነልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ካሓድገልና ናብ ክርስቶስ ወድኺ ለምነልና ብሓቂ ንግስቲ ዝኾንክ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪናት ትምክሕቲ ዝኾንክ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምእንቲ ካሓድገልና ክዝክረና ንልምነክ ኣሎና አሜን ክርስቶስ ተንሥአ ሞተ ወልኪዶ
الموت لا إلا وسمك وما بيني ቅዱስ ካብ ቅድስት ድንግል ማርያም ዘተወለደ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ የሚያመዘይሞን አብያራሶተከ አብንሰቲ መስቀዱስ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ የሚያመዘይሞን አብሳስታይ መዓልቲ ካብ ሞታን ተሪሰሰ ብምስጋና ነፍስናን ዘዓረገ ኣብያና ኣብኡ ዝተቐመጠ ንሕማማትን ንሙታንን ክፈርድ ብሓድሽ ክመጽእ እዩ። ኦ ጌታ ይቅር በለና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሚን ክሳዕ ንዘለዓለመ ዓለም አሜን አሜን። ይሁን ይኹነና። ቅዱስ ስሉስ ጸጋ ዘእግዚአብሔር ያሃሉ ምስለ ኩልክሙ ለአምላክነ ህልና ልብክሙ
እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ መዓንቀፍ ፀልማት ዘውፃኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣመንካ ማእሰር ትፈቲሕኻ ብእምነት ከለልካና ኩሉ ሳዕ ካብ ባሮት ዘይረቕ ምሳቶም ዝነብር ነታ ብምፍርሃን ብምልዓልን እትልሙነት ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይልመና ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ወድስን ንዓኻ ነመስግን ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንዓበሳት ካል ንስውራት መርኩስ ንዕውራት ብርሃን ንሓንቃሳት እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸልማ ንጸማማት ዝኾንካዮም ንሞት ዘለፎ ንጸልማት ካሳኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰብ ቅዱሳን ዘብርህ ፀሓይ እዩ ብሙዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካባብ ናብ ዓለም ተላኸ ዝህላወ እዚ ዘይበርስን ዘይምርመን እዩ ዘይርአ መንፈስ እዩ ንዘበሰርካና ንስኻ ምስጉን ኢኻ ስምካ እውን መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰር ጥመት ክንስዕር ገበርካና ካብ ሰብ መራሕቲ ኮነቶም ብኣኻ ዝኣምኑ ቅኑዕ ኢልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ማእኸልና ክንከዓር ማዕረካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ናይ ንከሰት ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላዓ ክንሕሎ ዘይቋረፅ ጸሎት ሃበና ኦ ዘላምና ክስማዕ ንመበለት ኣፀናንዕ ንዘኽታማት ከዓ ትቐበል ብሓጢኣት ምሮ ስብረትካ ንፅህ ንዓያሽ ኣለብም ንጥፋኣት ምለስ ኣብ ቤት ማእዘርትን ዘለዉ ኣድሕን ኦ ጎይታናን ኣምላኽና ንብርኽ መንግስትናትካ ኢማ ንኩልና ፀጉዑ ኩነና እስመለከ እግዚኦ አምላክነ መንግስት ብሩህ መላእክተ ሰማይ በቸዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረ ባህለ አምላክ እቅረብ በለልና ንዕድጎ ዘለና መስዋዕቲ አምላክና ኣብ ቅድሜኻ ቅቡል ግበረልና ስኻ ትሕጎሰሉ ንሕና ድማ ኣብ ዝበረኸት ኣብ ሰማይ ድማ ህይወት ንረኽበሉ ግበረልና ቅንያቱ ቅንያስ ትንሣኤ እሞ ካብ ሞት ግብሪ ናብ ያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንስእ ዕርገትካ ድማ ንኽብር ኣለና እማ ኣምላኽና ዳግማይ ምጽኣትካ እናዘከርና ንሕና እውን ክንዓርግ ምዃንና ተረዲእና ኣብቲ ንስኻ ደልየና ቦታ ኮይንና ክንጸንሕ ድማ ኣምላኽና ርድኣና መወዳእታና ጸብቐልና ነፍሳታ ግብርቲ ጓይመትከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ
አርያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ኣፃናና ዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ ታች ሰማይ ከምኡ ድማ ምድሪ ይኹን ንዕለት እንጀራና ያበና ንሕና ንበድልና በደሎም ከም ዝሓደግናሉ በደልና ምሳና ንሕደገልና ካብ ኩሉ ካብ ፈተና ይፈቱና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ወድና ናይ ቅዱስ ገብርኤል ምራቅ ሰላምታ ሰላም ለካሉ ንሕና ክልክል ኢኺ ስጋ ክልክል እግዚአብሔር ሰላም ለኩም አማንስት ደስ ይበልክ Los ጸጋ ዝተመላኽዑ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸልየልና ለምንልና ሓጢአትና ኢየሱስ ክርስቶስ ክርስቶስ ተንሥአ እሙታን አስወሮ ለሰይጣን ሰላም ኮነ ለኩልክሙ ጎይታና ኢየሱስ ክርስቶስ ንቅዱሳን ደቀ መዛሙርትኻን ንሳን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓይንትኹምን ዝሰምዓ ዘሎ ኣእዛንኩም ብፅኣትን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ክበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ እንጽልየሉን ልምለሉን ጊዜ ክንዝክሮም ዘክሩና ንዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓይረፍቶም ዝሓንበቑ ትፍሃውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ እንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለኣለም ኣለም ነገሥተ ምድር ሰብህዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ
ሓቶም መንግስቲ ምድሪ ነቲ ኣብ ልዕሊ ናይ ጥንቲ ሰማያት ዝኸይድ ኣምላኽ ዘምሩ ንእግዚኣብሔር ዘምሩሉ ነገስተ ምድር ሰብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ ውስተ ሰማይ ነገስተ ምድር ሰብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ ነገስተ ምድር ሰብሕዎ ለእግዚአብሔር ውስተ ሰማይ ነገስተ ምድር ሰብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ
ለእግዚአብሔር ንኩልና መንፈሳዊ በረከት ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱ ምፍራን ብምቅጥቃጥን ምስ ዘመስግንዎን ምስ ዘገልግልዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለኣለም ኣለም ኣሜን። ወእግዚአብሔር ኣምላኽናን መድሓናን መፍቀሪ ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ኦ ጎይታ ናን ኣምላኽናን ብርሃን ካን ጽድቅኻን ላኸልና ናይ ልብና ናሕልና ንዕና እንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሰነ ፍራብ ህይወትና ክፈሪ ባርከና ንህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳሎና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። መንፈስ ቅዱስ እውን ብሩኽ እዩ። ወንጌል ቅዱስ ዜና ምስለ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእ አምላኪየ ኩሎ ጊዜ ተፈስሑ እግዚአብሔር ዘረዳነ ወየብቦ ንስኡ መዝሙር ከበሮ መዝሙር
كل جزء محرنا كل جزء يقرب على أملاخ يقرب لنا سلام يبزحلنا صلاتنا مسواتنا يقبلنا نصدق الله يمر يعدلنا بحق ونجيل يقومنا قالوا سمعنا مقبار يبقى عنا لبسات أكبرتي وعيماتي كنف ميكايل استيفانوس هابت مريم ولد رفايل سيرا كاريا سلاسي ولد جورجس ولد يس ولد هيمنات ولد هيوت نفس كل سماعات جنة منكس سمع عرفلنا نبل أبونا زب سماعات أب سماعات نبر أبونا سمكاي قدس استقادمتا أركامتا سماعي ومدما مدريو إلى دنيا لما نعم بدلنا بدلهم خمسة حرقنا لهم بدلنا دقلنا خوكم علينا برفتنا يزدونا من قستنا نزل عالمنا تخيم آمين فدينا أرسل مريم نقرس قبل الملاك سلام لك الله بحلنا خدنقليخي مسقاهو ننقليخي أدق زيابير قيتا سراوي سلام لك الله نسخ خوان نسبرختيخي فرمات أنكم بروخي وهم لتتقى زيابير مساخي وفتد لسيبلكي حاجاتنا نحاد قلنا نافس ودقي يسكر سوس من زانا محلت من النامين نوا ወንጌለ መንግስት ስርኩን ዘበሰረኒ ኦፊየ ካለኹ መንግስተ ሰማያት ቀሪባ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 14 ካብ ቁጥሪ 1 ክሳብ 12 ልብኹም ኣይሸበር ብኣምላኽ እመኑ ብኣይውን እመኑ። ኣብ ቤት ኣቦይ ብዙሕ ማህደር ኣሎ። እቲ እንተዘይህሉ ስመልክኹም ነይረ ስፍራ ከዳልወልኩም ኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም ናብኡ ምእንቲ ክትኮኑ ዝተመሊሰ ክመጽእ እየ እሞ ናባይ ክወስደኩም እየ። ኣነ ናበይ ከም ዝኸይድ ትፈልጡ ነቲ መገዲ እውን ትፈልጥዎ ኢኹም። ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና፣ እቲ መገድኸ ከመይ እዩ? ከመይ ገርና ክንፈልጦ ዮ በሎ። ኢየሱስ ከዓ መገድን ሓቅን ህይወትን ኣነ እየ፣ ብዘይ በኣይ ሓደ እኳ ናብ ኣቦ ክመጽእ ድኽእል የልቦን። ንኣይ እንተትፈልጡኑስ ነቦ እውን ምፈለጥኩሞ ነርኩም፣ ካብ ሕጂ ትፈልጥዎን ርኢኹሞን ኣለኹም በሎም። ፊልጶስ ከዓ ጎይታይ ነቦ ኣርኤና እሞ ይኣኽለና በሎ። ኢየሱስ በሎ ፊልጶስ እዚ ክንዲ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ? እቲ ንዓይ ዝረኣየ ነቦ ረኣዮ ከመይ ኢልካኸ ነቦ ኣርኤና ትብል ኣለኻ? ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ። ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመኑኒ። እንተዘይኮነ ስለቲ ግብርታት እኳ እመኑኒ። ኣነ ናብ ኣቦ እኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ኩሉ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ እብለኩም ኣለኹ። ወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል ሶራልን ቃለ እግዚአብሔር ኮነ ዋደረ ላየዕልየነ ወሬነ ስብሐቲሁ ከመ ስብሐተ አሐዱ ዋሕድ ቃለ አብያ ወቃል ማህየዊ ቃለ እግዚአብሔር ተንሥአ ወሥጋሁ ሊማሰነ ጻኡኑ
ንጉሠ ክርስቲያን ኦ እግዚአብሔር አምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ጠበበጌ ናባኻ መልስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባን ኣብ እንቆርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርያኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ እስካብ እንዶምን ንዓና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብዝላለ ሰራሕናይ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለኣለም ኣለም ለጸሎት ለነ ለኩልክሙ መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻን ልምን እንደሉና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትይት በሃበ እግዚአብሔር ያላይሶ ተሳለነ ለኩልክሙ መንፈስከ ኩልን ዝሓዘ እግዚአብሔር ኣቦ ጎይታ መድሓኒናን ኢየሱስ ክርስቶስ ምንዚ ነብሲ ኣቡነ አንጠኒዮስ ይዕረ ምስ ቅዱሳን ፀምሮ ንዓና ድማ ኣብ ክንዱ ሓላዊ ኣብ መንበሩ የንብረልና ምእንቲ ብብፃን ጳጳሳትና ኣባ መቃርሶ ኣባ ሲኖዳ ኦ ጎይታ ብዙሕ መዋዕልን ሓለዋ ክሕልወልና ብዙሕ ፀጋ ዝብ እግዚኣብሔር ኣምላኽና እዩ
ውስጥ ወዲያቆናት ርቱዓን ሃይማኖት ተንስ ለጸሎት ተሳለነ ለኩልክሙ ምስለ መንፈስ ኩልን እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና ኦ መፍቀር ሰብ ካብ ርራኻን ልምን እንደልናሎና ኦ ጎይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ የሚክልኻልን ቅድስትን ንእትን ፍቓድካ ክገብሩ ናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባረትካ ካባና ንድሓር ንዝመፁን ንዘለኣለም ሰናይ ሞዕል ሃብ ኦ ጎይታ እግዚኦ አምላችየ ወይዘርኡ ጸርከ ወይብየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስመከ ኦ ጎይታ አምላኸይ ተንስእ እሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስ እውን ምስ መንፈስ ቅዱስን ብኡ ዘሎካ ክብርን ስልጣንን ንዘለኣለም ዓለም ይበል ኩልነ በጥበበ እግዚአብሔር ጸሎተ ሃይማኖት ወዘይያሰር ኩሉ ብዝሓዘ ሰማይን ምድርን ዝረን ዘይረን ብዝፈጠረ ብሓደ እግዚአብሔር ኣብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ዝኾነ ወልደ ኣብ ዋሕድ ናምን ካብ ብርሃን ዝሰረቐ ብርሃን ካብ ሓቀኛ ኣምላኽ ዝሰረቐ ኣምላኽ ዝተወለደ ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ
ኩሉ ዝተፈጠረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ዓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጠን ሰብ ብኽብሪ ናብ ሰማይ ዓረገ፣ ኣብ የማነ ኣቦኡ ተቐመጠ። ከም ሓድሽ ንሔዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ እውን መወዳእታ የብሉን። ጐይታን መህወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉ ነመስግኖን ብነቢያት ዝዛረበ እዩ። ልዕሊ ኩሉ ናይ ሐዋርያት ጉባኤ ዝኾነት በሓንቲ ቅድስት ቤተ ክርስቲያን ንኣምን። ንዕድገት ኃጢአት በሓንቲ ጥምቀት ንኣምን። ትንሣኤ ሙታንን ንዘላለም ዓለም ዝመጽእ ሕይወት ተስፋ ንገብር። ትንሣኤ ሙታን ወሕይወተ ዘይመጽእ ንጹሕ ዝኾነ ካብ ቁርባን ይቀበል፣ ንጹሕ ዘይኮነ ግና ይቕረብ። ንሰይጣን ሰራዊቱን ብተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም። ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። እዚ ናይ ካህን ካብ ዝተሳቀረ ወይ ዝሰዓበ ዝተዛረበ ወይ ከዓ ብባታ ውሽጢ ቤተ ክርስቲያን ዝኾነ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖ ኣብ ልዕሊኡ ከም ዘሽካዕበለን ይረዳእ። ኣብ ክንዲ በረኸት መርግን ኣብ ክንዲ ሕድገት ሓድራት እውን ካብ እግዚኣብሔር ጋር ንመሳት ትቕበል እዩ። ኦ ጎይታይን ኣምላኸይን ግባር ስርዓትን ዋብ ሰላምን ፍቕርን ክፉዕ ኢልናን ቂብን ቅንዓትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽመር እውን ክፈለኒ። ካብ ሰማይ ዝወረድካ ብሰማያውያንን ምድራውያንን ሰላም ትገበርካ ንስኻ ኢኻ። ምስጋና ንዘለኣለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካዮም ንስኻ ኢኻ። ለጸሎት ተሳሃ ለኩልክሙ እግዚአብሔር አብይ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝበተርከ ቅድም ብቕናት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ንኾኑ እናበሉ በኣ ዘመስግኑኻ
ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ጎይታ ብልቡ ኩላትና ስምረት ካምላ ካብ ኩሉ ርክሰትን ዕብዳን አንጽሐና ካብ ኩሉ ቅምን ቅንዓትን ካብ ኩሉ ሕሰን ምግባርን ሞት ካብ እተምፅም ዝካር ርከብን አንጽሐና ንኩልና ዊን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳ አምላክነ ይረስየነ ድልዋነ ከመ ንታማ በበይናቲነ ይቅረብ ወሉልና መስጎራ ብትና ናይ ይቅረታ ሰላምታ ንላወን ወንትመጦ እንበለኩነን እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርድ ካብ ዝካኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ጎይታና ብኢየሱስ ክርስቶስ ምስኡውን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለመን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስን ንኹን ናይ ነፍሲ ዕረፍቲ ሃበልና ምስ ብፃን ጳጳሳትና በመቀሬስን አባ ሽኖዳን ይኹን ሃገርና ኤርትራን ነዛ ዘለና የሃገርን ብሰላምን ብረድኤትን ይሓልወልና ምስለ ነብሳታ ግብርቲ ካይማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ አርአያ ሥላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ሕይወት ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ አይኩትዎ ለአምላክነ አልሎ አልባቤክሙ
አበ እግዚአብሔር አምላክነ እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን እግዚአብሔር ብሰለስነቱ ኣሎ እግዚአብሔር ብመለኮቱ ኣሎ እግዚአብሔር ኣብ መንግሥቱ ኣሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱ እውን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበ ምድሪ እውን ከይተረኣየ መልመላት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም በርአን ብኣምሳሉን ከይፈጠሮን ትእዛዝ እውን ከየፍረሰን እግዚአብሔር ኣብ መንግሥቱ ኣሎ ንኣብ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቲየሁ ኖላውሄር ወአቃብዬ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብካ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅድስቲ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስቲ ስላሴያ ክሳዕ መወዳእታ ስፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብካ ብፀሓየሞ ፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቐኑዕ መንገዲ ምርሓዮሞ ብሰላም ጥዕናን ኣቦቶም መለሶም ንፋሳት ሰማይን ዝናባትን ባርኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና
ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾነ መለስ ኩሉ ሰብ ኣብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓለዎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ነብሳት ኣግብርቲ ገባይ ማቴከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሴራ ካርያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመብራህቲ መጋረጃ ብመፅሓፍትን ባባት በቑሕ ቤተ ክርስቲያን ንዝሓለዉ ይባርኽ ወክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘሎ ኩሎም ራህርሃሎም ኣብ ቅድሚ መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ዝተጨነቐ ሰብነት ኩላ ሓጎስ ብጽኑዕ ዓሰርተ ዝተኣስሩን ኣብ ስደትን ኣብ ምርኮን ዘለውን بمرير مجزات تتحدن او املاخنا بمحلت كادحنا ممرنا ኢየሱስ ክርስቶስ ናባኻብ ንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስቲ ዘክሮም ንዓይነ ሓጢአተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ንዘላለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማ ምድር ውንጽን ትበል መሰረታት ሕንዝውን ይደንግጹ እለ ትነብሩ ተንሥኡ بفقاد أبو ورد مريم تانقد بنسو دنقلنا እግዚአብሔር ተወልደ ውስተ ጽባህ ነጽሮ አብደን በእንስሳ ተነብረ ገጽ በረኸት ንግስነቱ ገጽ በረኸት ንግስነቱ ተቀበለ ከባጥባት አዲ መግብ እናደለ ከም ህፃናት በኸ بقعد تملالس كم سبت رأيه ببنش صعبه أب 30 عام تابي يردان وستمك ننات كم سب كوينو صوم كسو ما برخا درب ديابلو سفتن حيل ملكوت ونقزات تصلم السعارة አውስኦ ቅድሳት ስብሐቲ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሲ ለሌሁ አርአየ ትሕትናሁ ከመ ገብር ተዘከረ እግዚኦ በውስተ መንግሥትከ እግዚኦ ዲክነ
እግዚኦ በውስተ መንግሥትከ በከመ ዘከርኮ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል እቲ ንሰብ ዝፈጠረን ኣዳም ከባሩት ሓጢኣት ምንታፃ ኸውፅእ ኣዳውን መከራ መስቀል ዘርግሐ ደዌክሙ ቀሳውስት ሌሊት እንተባቲ አመያገብእዎ ነሳ ህብስተ በእደዊሁ ቅዱሳት ወብፁዓት እለ እንበለ ነውር ከመ ዝቶ ውእቱ በአማን ንሰማይ ናባኻ ናባቦ ጠመተ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ህብስት እዚ ንሕድገት ሓጢኣት ምእንታኹም ዝቑረስ ሥጋ እዩ እንኩብልዑ በሎ ወንታምር ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማን ማይን ወይንን ሓዊሱካ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢልሃቦ አሜን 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 ወንታመን ንሴብሐከ እግዚእነ ወአምላክነ ዝንቶ ኣይሁድ ሓዝዎ ንሰራዊት መላእኽቲ ብምፍራህን ብምርዓድን ዝቖምልዎ ንዕኡ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብኹናት ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያንቲዑ ዘሰዮም ንጽምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ቂዳን ነቦታትና ዘተስፎም ንሙታት ከተንስኦም ሞተ ሞተ እግዚኦ ወትንሣኤ
ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብ ሓድሽ መቃብር እውን ቀበርዎ ኣብ መሳልስተ ዕለት ተንስአ እሙታን ወቦ ሃበሃለዎ ኣርዳኢሁ ጉባኣን ወኣሰርአዮሙ በጽርሃ ጽዮን ወበኣርብዓ ዕለት ኣመያኣ ርግሰ ማየ ኣዘዞሙ እንዘይብል ጽንሑ ተስፋሁ ለኣብ ኣብ ሳልሰይቲ መዓልቲ ካብ ሙታን ተንሰ ኣብ ሳልሳይ መዓልቲ ካብ ሙታን ተፈሊዩ ተንሰ ናብቲ ደቀ መዛሙርቱ ተኣኪቦም ዘሎ ኣተወ ኣብ ጥራ ጽዮን ከዓ ተራእዮም ብኣርብዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሱ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምኣቶም ትቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ በኩሉ ልብ ናሰብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወን በከመሃሉ ህልወ ወየሎ ለውለደት ለዓለም ዓለም ኩሉ ህዝብኻን ዘለዓለም ዓለም ህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ገርካ ሃቦም ይበር በዘዚአከ መንፈስ ቅዱስ
መንፈስ ወፈውሰነ በዝንቶ ጵርስፎራ ከመብከነ ህያው ዘለኩሉ ዓለም ወለዓለመ ዓለም ድሮ ከስሙ ለእግዚአብሔር ስሙ ብሩክ ዘየመጽእ ስመ እግዚአብሔር ይትባረክ ስብሐቲሁ ለይኩን ለይኩን ሮከ ለይኩን ፈኖ ጸጋ መንፈስ ቅዱስ ላዕሌነ መንፈስ እግዚኦ ሰላም ለኩልክሙ ስለመንፈስ ብሔራ ለጥበብ ዋይቴ
ማሂደራ ዋይተደወላ ወባይተ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበ እዩ ወሰን መገዳ ኸበ እዩ ባሕሪ ተሳጊሩ ብቐይሕ ወርቂ መንተሻየጣ ልዕል ደመና ደይቡ ዘውረዳ ኸመን እዩ መዋእቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዞ ጥረዩ ምስ እግዚኣብሔር ተዓራርኹ ንዓፀሉ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽምቲ ትነምቕ ምስ በርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልዱ እውን ናብ ነፍሲ ፃድቃን ትመሓላለፍ ንሳ ከዓ ንሳ ክቡር ዕንቂ ትመስል ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓደልዩ ከዓ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦም መዛግብቶም ተድላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡን ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እንሆን ገዛእ ርእሳ ቤት ሃነፀት 7 ዓኑዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገናኣ ዘለለት ማእዳውና ሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይኖም ይስተዩ ድንቁርና ሓዲግኩም ብሂወት ንበሩ እናበለት ፀውዐ ጥበሰ መድኃኒነ ውእቱ ዘቤዘወነ በጥብሃ ስጋሁ ወተሳየጠነ በንዝሃተ ደሙ ወሃረየ ለመንግስቱ ለዓለም ዓለም መንግስትከ በከመ በሰማይ ከማሁ ሲሳየ ዘለለ ዮም ንግለነ አበሳነ ወጌጋየነ እግዚኦ ሶተ አላድረነ ወባልሐነ እምኩሉ መሲአከ መንግሥት ወስብሐት
ዓለመ አምላክነ ዋቆ በከማመ ዋቆበከ ሳነ ሰራዊተ መላእክቲሁ ለመድኃኒየ ዓለም ይቀውዑ ቅድሜሁ ለመድኃኒየ ይኬልዎ ለመድኃኒየ ዓለም ስጋው ለመድኃኒየ ወንብጻሕ ቅድመ ገጹ ለመድኃኒየ ዓለም ባቢነ ዚአሁ ለክርስቶስ ንገር ኦሃተ መኳንንት እለ ትቀውሙ አትሕቱ ርእሰክም በግ ይምጻእ ንርአዮ ባእየንተ ወንጥብሖ በአይዳው ከመ ንትፈሳይ ቦቱ በግ ይምጻእ ብኡ ክንሕጐስ በእንትናው ንራዮ በዳውናው ንጥበሓዮ ስጋ ምዝህብስ እዚ ሓደ ይኹን ደሙ ናብዚ ጽዋዕ እዚ ይፍሰስ ይምላእ ካባና ንሓደ እኳ ነዚ ህብስ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰተ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለመ ዓለም ዶ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ቁስል ነብስና ስጋና መንፈስና ንትፍውስ ንስኻ ብኣፋዶ ድኻ ጎይታ ኣምላኽና መድሓኒትና ኢየሱስ ክርስቶስ ንስኻ ጴጥሮስ ኢኻ ቤተ ክርስቲያን ኣብ ከውሒ ካሃንፃየ ናይ ሲኦል ኣፍ ደጌታት ኣጋንንቲ ከናውፅዋን ከፍርስዋና ይኽእሉን መፍትሒ መንግስተ ሰማያት ንዓኻ ክበክዐ ኣብ ምድሪ ኣሰርካዮ ኣብ ሰማይ ዝተኣሰረ ኸውን ኣብ ምድሪ ፈታሕካዮ ድማ ኣብ ሰማይ ተፈታሒ ኸውን እዩ ዝበልካዮ ንስኻ ኢኻ ሰቡእትና ኣንስትን ባሮትካ ኩሎም ብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛን ብዝኾን ጉባኤ ብቓል ባርያኻዎም ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾን ጉናይ ትሕት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ይኹኑ ሓጥን በደለኛን ዝኾን ጉባኤ ብቓል ባርያኻዎም ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡእትና ንስን ባሮትካ ንስዖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ሕደገሎም ንስኻ ለዋህ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰቡእትና ንስን ባሮትካ እውን ካብ በደልን ካብ መርገምና ድሕኖሞ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ናሕስየልና ይቕር በለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ኦ
ጎይታ ዝተፈትሐና ናፃ ዝወፃና ግበረና ንኩሉ ዝኻን ፍትሓዮ ሓጢኣተኛ ዝኾንኩና ኢና ኣገልጋሊ ኻን ፍትሓኒ ጎይታ ነብሲ ባሪኻ ቅዱስ አቡነ አንጦኒዮስ አዕርፍ ምስ ቅዱሳን ካብ ፀንብሮ ንብፁዓን ጳጳሳት ናባ መቃርስ ኣባ ሲኖዳ ዘክሮም ኣምላኽና ንብዙሕ ዓመታት ዝነዊሕ ዘመናትን ብፅግሪ ሰላምን ሓልወልና እግዚኣብሔር ኣምላኽና ንመራሕቲ ሃገርን መማሓደርትን ፍርሓት ስምካን ምስ ተባዕልካን ጥበብካን ንምልኣዮም ጎይታ ንሊቃና ጳጳሳትን ንኤጲስቆጶሳትን ንቐሳውትን ንዲያቆናትን ኣነጉስትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳተ ኣግብርቲከ ወአይማቲከ ክንፈ ሚካኤል እስጢፋኖስ ሀብተ ማርያም ወልደ ሩፋኤል ሲራክ አርያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ኤርትራ ነብሶም ምስ አብርሃም ይስሐቅን ያዕቆብን አንብርን ኣናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምምሓል ምጓዝና ድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቅ ግበረና ጎይታ ፍቃድካን ድሌትካን ኩሉ ሰዕ ክንፈፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስ ምስጋናን ስልጣንን ብዘለካሎምን ኩሉ ሰዓን ንዘለኣለም ዓለም ኣሜን። ግእዝሊ ናብ ግእዝ ቀለም ብተቐየረ ግዜ ብዝሓለፈ ስጋ ብዝወደቐ ደም ምዝነጠበ ብዓይኒ ምሕረትካ ጠምተኒ ነጽር ቅድሳት ለቅዱሳን መንፈስ ቅዱስ
መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
መሃረነ ክርስቶስ እግዚኦ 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 መሃረነ እግዚኦ መሃረነ ክርስቶስ ኦ እግዚአብሔር አምላክና ኣብ ንስሓን ዘለዉ ተመልከት ከም መጠን ሕይወትካ ከም መጠን ዕብየት ረብሓትካ ይቕረበለሎም ካብ ኩሉ ቆኩ ከዓ ሓልዎምን ሰውሮምን ሓልዎምን ዝቐደመ ኣበሳም ብሰላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎመን ኩሉ ሰዓን ዘለዓለም ዓለም እግዚኦ ተስተሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክወርዶም እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 እመን እውን እዚ ናይ ጎይታናን ኣምላኽናን ክሳዕ ዳሕረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትና ማርያም ዝወሰዶ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 እመን እውን መለኮት ካብ ትስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ከውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበ እዩ ምስ ለዋ ሰማያዊ ኣቡን ምስ ማሕወይ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም እግዚአብሔር አምላክ ባህ ዘብለካ ምድኻ ታይመይቲ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ቀራንዮ ዝፈሰሰ ድምፁባ ምእንታይ ጠርዓሎ እዚ ዛረብ ደብ ናይ ባርያኻ ያስተስረስሪኹ
ምእንቲ ደሙ ተቐበለለይ ከመይ ፍቅሩ ወድኻ ምእንቲ ኸስምረካ ኩናትን ሽንካርን ተቐጥ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ምሕረትካ ሃበኒ ብምኽንያት ሓጢኣት ቀቲሉኒዩ ካባ ሕይወተይ ካባኻ ክፈል ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነን ኦ ጐይታ ንስኻ ንጉሰይን ኣምላኸይን መድሓንየይን ኢኻ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸልይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮንኩ ኣናቖት ትሕካየ ኣብ ቅድሚኻ እውን ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ብምስጣትካ ብምፍራሳር ገለ ሰናይ ነገር የብለይን ዝኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ምእንቲ ክቡር መስቀልካ ወይ ስለ ዝኾነ ሞትካ ኣብ ሰልሰይቲ መዓልቲ ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሐኒ ልምነካ ንምሕፀነክ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ ሓረኒ ዳ ይቕረበለይ ኦ ሕይወት ዓለም ብኡ ስርዓት ሓጢኣታን ሕይወት ኣበይኒ ብክልተ ተወገን ዝኾን ግልበላልካ ዮሃንስ መዝሙር ብጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ሰማዕታትን ጻድቃንን ክሳብ ዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 66 ካብ ክፍሊ 23 አስዒቡ ክርስቶስ ስግኡ መስዋዕቲ ገይሩ አዕረገ ከመይ ርእሲ ህላዌና እዩ ኣብ ድማ በዚ ናብኡ ዝበፅሕ ግቡእ ዝኾነ መስዋዕቲ ኣድነቐ እዚ ድማ ምእንቲ ስግኡን ደሙን ብኢዱ ዘዕረገ ናብኡ ዘቕረቦን እዩ እዚ ስግኡ ቅድሚ ዝሰምዖ መሬት ኢኻ እሞ ናብ መሬት ትምለስ ዝብል እዩ ሕጂ ግና ኣብ የማናይ ንበር በሎ ነዚ ስጋዚ ልዕሊ ሰማያት ምዃኑ ጥራይ ኣይኣኸሎን ኣብ መላእኽቲ እውን ኣይተደረኸን እዚ ክብሪ እውን ኣይኣኸሎን እንታይ ደኣ ልዕሊ መላእኽቲ ኮነ ካብ ሱራፊኤል ልዕል በለ ልዕሊ ኣሕሉቅ ኮይኑ ዓረገ እዚ እውን ኣይኣኸሎን ንላዕሊ ክዓርግ ክሳብ ላዕሊ መንበር መንግስቲ ዓረገ ኣብኡ ከዓ ተቐመጠ ኣብ መንጎ ምድርን ሰማይን ዘሎ መጠን ርሕቀት ዶ ኣይትርኢን ኢኻ እምበኣርሲ ንዓ ሕጂ ድማ ካብቲ መዓሙቕ ጀሚርካ ስፈር ኣስተውዕል ከዓ ኣብ መንጎ ገሃነም ምድርን ሰማይን ክኸይድ መጠን ርሕቕ ኣሎ ዳግም ኣብ መንጎ ምድርን ሰማይን ዘሎ መጠን ርሕቀትን ካብዚ ሰማይን ዘሎ መጠን ርሕቀትን ክሳብ ላዕሊ ሰማይ ዘሎ መጠን ርሕቀትን ካብ ላዕሊ ከዓ ክሳብ ሳልሳይ ሰማይ ዘሎ መጠን ርሕቀትን ሓያላት ሰማያውያንን ኣብ መንጎ እቶም ኣብ ኣርያም ዘለውን ኣብ መንጎ መንበር መንግስቲ ዘሎን ርሕቀትን ኣብ ልዕሊ እቲ ዓብይ መጠን ርሕቀትን ህላዌና ኣዕረገ ካብቲ ቀደም ንሰብ ዘውረዶ ቦታ ዝተሓተ ቦታ ከቶ ምንም የልቦን ሎሚ ድማ ካብቲ ንሰብ ዘዕረጎ ቦታ ዝለዓለ ከቶ ምንም ነገር የልቦን ከምዚ በለ እቲ ዝወረደ ንሱ እዩ ልናዕሊ ሰማይ ዓረገ እምበኣር ኣስተውዕል ኣየናይ ህላዌ እዩ ናብ ሰማይ ዝዓረገ ቅድሚ ሎሚኸ ከመይ ኮይኑ
ነበረ ኣነስ እግዚኣብሔር ዝሃበና ክብሪ ምእንቲ ክፍለጥ ብዛዕባ ሓፃር ህላዌ ክዛረብ እፈቱ ቀዲምና መሬትን ሓመድን ኢና እዚ ከዓ ንነፍቃፊ ህላወና ኣይኮነን ዝብል ኣሎ ዘሎ እንታይ ደኣ ካብቶም ዘይዛረቡ እንስሳ ኣዚና ብዘይ ኣእምሮ ስለ ዝኾንና እዩ ምእንቲ እዚ ድማ በቶም ልቢ ዘይብሎም እንስሳታት ተመሰለ እዚ ከዓ ዓብይ ሓፍረት ኣይኮነን ነዚ ዘይዛረብ ህላዌ ዘይተዛረበ እዩ እቲ ዝዛረብ ልሳን ዘኽበርዎ ፍቓዱ ድማ ዝወደቐ ሰብ ግና ከምቶም ልቢ ዘይብሎም እንስሳ ኮነ ፈሊጡ ብዝገበሮ ከዓ ክፍረድ እዩ ሰብ በቶም ልቡ ዘይብሎም እንስሳ ተመሰለ ዝብል ክትሰምዕ ከለኻ እነሆ ምስኣቶም ማዕረኹንካ እረ ገና ካብኣቶም እኳ ዝኸፋእና ኮንና ላሕሚ ዘጥረየ ኣድጊ ከም ዝኣስረሉን ቤቱ ጎይትኡን ፈለጠ ከምኡውን ነዚ ነገር እዚ ዝመስል ኮቶ ተባህለ ከም ብሓድሽ ህዝቢ ፍርዲ ኣምላኽ ኣይፈለጠን ካብ ርግቢ ኣዝዩ ዘይፈላጥ ኮነ ከም ተባህለ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብል ካህን ጸጋ መንፈስ ቅዱስ ፈኑ ላዕለ ዛቲ ቤተ ክርስቲያን አባላተ ክርስቶስ ይኩን ላዕለ ስልጣኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ለማንተሙ በብዛት ሳዶቅ ቅድመ ፈጣሪ በኩሉ ሰዓት እንበለ ንስሓት ያነዛነው ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት በጸሎትክሙ ለማርያም እሙ ተመልሰነ ለክርስቶስ ሥጋሁ ወደሙ እግዚኦ ኩነኔክ ሃባ ለሃገር ጽድቀከን ለወልደ ሃገር ጸራ ታይተ ለቅድስት ቤተ ክርስቲያን መሐረነ እግዚኦ መሐረነ እግዚኦ እግዚኦ እንተ ማርያም እንተ ማርያም ማርያም ማረነ ክርስቶስ እንተ ማርያም መሐረነ ክርስቶስ ማርያም ምህረተ ወልድኪ
ክርስቲያን እንዳይቤሎን ተስካሮ በሰላም ወመፍቅረ ኢየሱስ ክርስቶስ ሰጥቶ ቅዱስ ቅዱስ ስሉስ ዘይግነ ሀበኒ ከመንዛየ ለሕይወት ስጋ ወደም አሜን አሜን። ስጋ አማኑኤል አምላኬ አበኒ በፍሬ ለያስተምረከ ከማሰሪ በስብሐቲከ ወያውለከ ዘገብር ዘዚአከ ፈቃደ በተአምኖ ዋከ አበ ገሥከ ይትቀደስ እግዚኦ ስምከ በላዕሌነ እስማያ ይኩስ ወስቦህ መለክ እስማያል አንተ ይኩስ ወስቦህ ወለከ ስብሐት ለዓለመ ዓለም እስማያል አንተ እኩት ወስቦህ ወለከ ስብሐት ለዓለመ ዓለም እስማያል እኩት ወስቦህ ወለከ ስብሐት ለዓለመ ዓለም እስመሃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስማያል አንተ ሞት ወስቦህ ወለከ ስብሐት ለዓለም ቅዱስ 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 ስሉስ ዘይምርምር እዚ ስጋን ደምን ዘይኩነኒ ንህይወት ኮነና ሃበኒ ኣብ ከብረኻ ምእንቲ ክርእ ናትካ ፍቓድ ናገርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ጽዋዕካ መንግሥትኻ ውንጥወ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ ንዘላለም ዓለም ምስጋና ንዓኻ እስማያል አንተ ኮስ
ولك سبحات العالم على اسمها يا لأنت القد وسبوه ولك سبحات العالم على اسمها يا لأنت كوت وسبوه ولك سبحات العالم على اسمها يا لأنت قد وسبوه ولك سبحات العالم على اسمها يا لأنت كوت وسبوه ولك سبحات العالم على اسمها يا لأنت قد وسبوه ولك سبحات العالم ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ኮነና ሃበኒ ኣብ ከብረኻ ምእንቲ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ብርሃበኒ ብእምነት ኣቦይለ ጽዋዓካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባናይ ቀደስ ንስትኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሃያል እቁት ولك سبحات العالم على حيال قد ولك سبحات العالم على اسمها يا لأنت كوت وسبوه ولك سبحات العالم على اسمها يا لأنت قد وسبوه ولك سبحات العالم على اسمها يا لأنت كوت وسبوه ولك سبحات العالم على اسمها يا لأنت قد وسبوه ولك سبحات العالم على اسمع يا لأنت موت وسبوه
ወለከ ስብሐት ለዓለመ ዓለም እስመ ኃያል አንተ ቆደ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ዘሥጋን ደምን ብዘይኩነኔ ንሕይወት ኮነና በኒ ኣብ ክብርኻ ምን ናትካ ፈቓድና ገበርኩ ምንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይለ ጽዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባናይ ቀደስ ንስኻ ሓያልን ምስጉንን ዝቡን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኦት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቆደ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቆደ ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቆደ ወስቡህ ወለከ ስብሐት ለዓለመ ወለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዛበዩ ሰብሕዎ በቃለ ቀን ሰብሕዎ በመዝሙር ሰብሕዎ በከበሮ በብዜ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ መንፈስ ቅዱስ ለዓለም ወለዓለመ ዓለም አሜን።
ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓይን ዘለዓለም አቡነ ዘበሰማያት ኢታብአነ እግዚኦ ውስተ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም ሰብ ሰማያት አነ እግዚኦ ውስተ መንሱት ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ከም ብሓድሽ ኩሉን ዝኸ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናሉና ልማነናይ ንዓቐን ኣይተቆጣዓናን ምሕረቱ እውን ካባና የርሓቐን እሞ እስመ መሃሪ ውእቱ እግዚአብሔር አምላክነ እወ ጎይታ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ናይ ኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ጎይታ ናይ ኩሉ ሰሳይ ኢኻ እወ ጎይታ ናይ ኩሉ መጋቢ ኢኻ ስጋ ወድኻ ምስ ስጋ ንሓደ ከም ዝገበርካ ደምቆ ብኻብን ምስ ደምና ከም ዝሓወስካ ከምኡኻ ንዓኻ ብምፍራብ ልብና ሰልና ኣምልኾትካ እውን ኣብ ሕልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋዊ ኢና ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ሕጊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጥኣን ተመሃርካና ሽዑኻ መሓር እትበሃል ንጻድቃን ስቡ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርህ ናባኻ ንእዊ ናባኻ ንምህለል ኣሎና ንዘለዓለም ዓለም ሃብየከ ንጸርህ ሃብየከ ንኣወዩ
بيك تمهلل لعالم عالم መላእክተ ሰማይ ጎይታናን ኣምላኽናን መድሓናን ኢየሱስ ክርስቶስ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከምቲ ስጋይ ዝበልዐ ደመይ ሰተ ምሳይ ክነብር እዩ ዝበልካና ከምኡ ግበረልና ንዓና ምሳኻ ዘንብር ንስኻ ድማ ምሳና ዘንብር ግበረልና እቶም ስጋኻ ዘይበላዕና ደምካ ዘይተሰና ደለና ድማ ብንስሓ ተሓፂብና ናብቲ ተቐሪብልና ዘሎ መኣዲ ህይወት ክንቀርብ ኣምላኽና ሕጂ እውን ሓይሊ ሃበና ነተን ድሕሪ ዝመልሰና ዲያብሎስ ትሕቲ መዓሙቕ እትወና ዝሃብካና ዕድመ ኣምላኽና ክንስሓሉ ክንቆርበሉ ክንፀመሉ ክንፅልየሉ ስነ ምግባር ድማ ዝኣዘዝካና ክንፍፅመሉ ኣምላኽና ረዳኣና ትትበና ዘለኻ ዕድመ መውቀሲና መክሰሲና ዘይኮነስ እንታይ ደኣ መፅደቂና ኣብ ቅድሚኻ ድማ መመጎስ ግበረልና ኣምላኽና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣብ ፀበባ ኣብ መከራ ኣብ ጭንቂ ኣብ ቤት ማእሰርቲ ኣብ ስደት ኣብ ሕማም ኣብ ሓዘን ዘለዉ ኩሎም ድማ ከከም ዘድልዮም ገርካ ብፅሓዮም እዚ በዝለማዓት ፀጋ መንፈስ ቅዱስ ተቐበለ ህፃን ድማ ተባረኸ ተቐደሰ ግበረልና ንስኻ ትኸብረሉ ንሕና ንሕጎሰሉ ውሉድ ግበረልና ነብሳታ ኣግብርቲ ማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ ኣርኣያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ሕዝናና ፃናና ዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ ምስጋና ይሁን ክርስቶስ አብዞሪያ
ሰማያት ሰማያት ወሰላም ሰበቱ ለሰ ሃሌ ሃሌሉያ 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 ሰበቱ ለሰ ሃሌ ሃሌሉያ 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 ምስጋና ምስጋና አሪጎ አሪጎ ምስጋና አሪጎ በለታ ምስጋና አሪጎ በለታ ኖሰሰ አሪጎ በለታ Arigo bebescana, Arigo beleza, bebescana, beleza, Arigo beleza, Arigo beleza, bebescana. Arigo beleza, Sise are Ravi koisa Arigo beleza, Sise are Kaise Ravi koisa Arigo beleza, Arigo beleza, Arigo beleza, beleza, Arigo beleza, Arigo beleza, Arigo beleza, beleza. Arigo beleza, they said, I said, now it's goita. Arigo beleza, I said, now it's goita. Arigo Salam laki, salam laki, salam laki, salam laki, salam laki, salam
سلام لك سلام لك سلام لك كمقما تيتنسي تدفي أملاخي خامو قسكال ንጉስ ይኻሙ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንመዘምራን ቃለ ዝማሬ መላእክት የስማዕልና። አሜን። ዝማሬ መላእክት የስማዕልና። መዘምራንና ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ ብግዕዝ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ እናበሉ ክዝምሩ ጸኒሖም ቃል በቃላ ኣብ መጽሓፍ ቅዱስ ኣብ ወንጌል ሉቃስ ምዕራፍ 2 ካብ 13 ክሳብ 14 ንረክባ ኢና። ከምዚ ድማ ትብል ብዙሓት ሰራዊት ሰማይ ድማ ብድንገት ምስቲ መላእክቲ ተጸንቢሮም ክብሪ ንኣምላኽ ኣብ ሰማያት ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ እያ ትብል። እታ ካልአይቲ ከዓ ብትግርኛ ብምክንያት ናይ ዕርገት ዓሪጉ ብምስጋና ዓሪጉ ብዕልልታ ንሞት ዝሰዓረ ናይ ሰራዊት ጎይታ እናበሉ ክዝምሩልና ጸኒሖም። ናይዚኣ መወከሲት ጥቕስና ድማ ካብ መዝሙር ዳዊት መበል 47 ካብ 5 ክሳብ 8 ከምዚ ይብል። ኣምላኽ ብዕልልታ እግዚአብሔር ብድሃይ መለኸት ደየበ። ምስጋና ኣምላኽ ዘምሩ ዘምሩ፣ ምስጋና ንንጉስና ዘምሩ ዘምሩ። ኣምላኽ ንጉስ ኩላ ምድሪ እሞ መዝሙር ምስጋና ዘምሩሉ። ኣምላኽ ኣብ ኣህዛብ ነጊሱ፣ ኣምላኽ ኣብታ ቅድስቲ ዝፋኑ ይቕመጥ እያ ትብል። እታ ሳልሰይቲ ድማ ሎሚ ኪዳነ ምሕረት ስለ ዝኾነ ሰላም ለቺ ሰላማዊት ኪዳነ ምሕረት ኦ ሰላማዊት ዝኾንኪ ኪዳነ ምሕረት ሰላም ንዓኺ ይኹን እናበሉ ክዝምሩልና ጸኒሖም። ናይዚኣ ከዓ ቃል በቃላ ቅዱስ ገብርኤል ንድንግል ማርያም ዝበላ ኣብ ወንጌል ሉቃስ ምዕራፍ 1 ካብ 26 ክሳብ 28 ከም ዝነንብብ ስም እታ ድንግል እቲኣ ከዓ ማርያም እዩ።
እቲ መልአኽ ናብኣ ኣትዩ ኣብቲ ምልእቲ ጸጋ እግዚኣብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ እያ ትብል። ጽኒኢልኩም ስለ ዝሰማዕኩምና እግዚኣብሔር ኣምላኽ ኣብ ትገብርዎ ጸሎት ጽኒኢሉ ይስማዓኩም። ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ። ናብ በቦና ከሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? ድሓን ሓዲርኩም? ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንምህልላ፣ ንንስሓ፣ ንቅዳሴ፣ ንቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውጻሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ኣኮ በህብስት ክመ ዘየሃዩ ሰብ ኣላ እምቃል ዘይወፅእ እምኣፉ ለእግዚኣብሔር። ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ቁፅሪ 4 ሰብ ካብ ኣፍ እግዚኣብሔር ብዝወፅእ ቃል እምበር ብንጌራ ጥራይ ኣይነብርን እዩ። ምእንቲ እዚ ከምቲ ስጋና መዕቀሊ መጽለሊ ዝብላዕ ዝስተ ሰላም ዘድልዮ ከምኡ ከዓ ነብስና ምግቢ የድልያ። ምግቢ ነብስና ከዓ ቃል እግዚአብሔር እዩ። ንሱ ስለ ዝኾነ ከዓ ቅድስት ቤተ ክርስቲያን ሰሪዓቶ ኣቦና ቅዳሴ ዘንበቡልና ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 14 ካብ 1 ክሳብ 12 እዩ። ልብኹም ኣይሸበር በኣምላኽ እመኑ በኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እንተዘይህሉስ ምበልክኹም ነይረ። ስፍራ ከዳልወልኩም ኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብታ ኣነ ዘዳለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እሞ ናባይ ክወስደኩም እየ። ኣነ ናበይ ከም ዝኸይድ ትፈልጡ ነቲ መገዲ እውን ትፈልጥዎ ኢኹምን። ቶማስ ከዓ ጎይታይ ናበይ ከም ትኸይድ ኣይንፈልጥን ኢና፣ ነቲ መገዲ ኸ ከመይ ጌርና ኢና ንፈልጦ በሎ። ኢየሱስ ከዓ መገድን ሓቅን ህይወትን ኣነ እየ፣ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። ንዓይ እንተትፈልጡንስ ነቦይ እውን ፈለጥኩሞ ነይርኩም፣ ካብ ሕጂ ትፈልጥዎን ርኢኹሞን ኣለኹም በሎ። ፊልጶስ ከዓ ጎይታይ ነቦ ኣርኤና እሞ ይኣኽለና በሎ። በፊልጶስ እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጥን ዲኻ? እቲ ንዓይ ዝረኣየ ነቦ ረኣየ፣ ከመይ ኢልካ ኸ ነቦ ርኤና ትብል ኣለኻ? ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ይተኣምንን ኢኻ? እቲ ኣባይ ዘሎ ኣቦ ባዕሉ ግብርታቱ ዝገብር ዘሎ እምበር እዚ ንስኻትኩም ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ዝዛረቦ ዘለኹ። ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመኑኒ፣ እንተዘይኮነስ ስለቲ ግብርታት እኳ እመኑኒ። ኣነ ናብ ኣቦይ ኸይድ ኣለኹ እሞ እቲ በኣይ ዝኣምን ነዛ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ እብለኩም ኣለኹ እዩ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ፣ ብስመይ ገለ እንተለመንኩም ክገብረልኩም እየ። ብወዲ ዝኣምን ናይ ዘለኣለም ሂወት ኣላቶ በለ ጎይታ ንደቀ መዛሙርቱ እዩ። ዘለናዮ ዘመነ ዕርገት ወይ ሰሙነ ዕርገት ይበሃል። ዘመነ ዕርገት ዝበሃል ከዓ ጎይታ ኣብ 40 መዓልቱ ዓሪጉ ዝሓለፈ ሐሙስ ነይሩ 40 ካብ ትንሳኤ ካብ ዕርገቱ ክሳብ
ትበዓለ መንፈስ ቅዱስ ዝሰደሎም 10 መዓልቲ እንተን ሰሙነ ዕርገት ወይ ዘመነ ዕርገት ዝበሃላ ኢሉ እንታይ ኢሉ ይጀሚሩ ልብኹም ኣይሸበር በአምላኽ እመኑ በአይ እመኑ ደጋጊምና ኣብዚኣ ተርእናያ እምነት ዝብል እዩ እቲ ቀንዲ ርእስትና እዚ መልእኽቲ እዚ ሓይሊ እምነት ሐዋርያ ቅዱስ ጳውሎስ ናብ ዕብራውያን ኣብ ጽሓፎ ምዕራፍ 11 እምነት ገና ናይ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እዩ እምነት ማለት እንታይ ማለት ኢሉ ናይቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እዩ ነቶም ናይ ኣቦታት ከዓ ናይ እምነት ኣቦታት ከዓ በዚ እዩ ተመስከረሎም ይፍለዮም ስለ ዝነበረ ስለዚ ብድሕሪኡ እንታይ ከም ዝቆሙ እንታይ ከም ዝስምዖም እንታይ ከም ዝጋጠሞም ከዓ ስለ ዝፈልጥ ኣብ እምነት ክጸንዑ ብዘይ እምነት ገና ሓደ ኮነ ኣምላኽ ከስምሮ ኣይከኣልን ይብል ኣነ ስፍራ ከዳልወልኩም ኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትህልውስ ተመለሰ ክወስደኩም እየ እሞ ኣይትፍርኹን ኣይትሸበሩን እዩ ስለ ቃላቱ እግዚአብሔር ዝተመስገነ ይኹን ቶማስ ሓደ ዓቢ ሕቶ ሓቲቱ ናበይ ከም ትኸይድ ኣይንፈልጥን ኢና ናበይ እንድሕር ከም ትኸይድ ዘይንፈልጥ ኮንካ ከዓ እቲ መገዲ ክንፈልጦ ኣይንኽእልን ኢና ስለዚ ነቲ መገዲ ክንፈልጦ እንተደኣ ኮይኑ ናበይ ከም ትኸይድ ከም ዘለረና ምስ በሎ ክብሪ ንዝኽርስም ይኹን ጎይታና ኢየሱስ ክርስቶስ እንታይ ኢሉ ዝመልሰሉ መገድን ሓቅን ህይወትን ኣነ እየ ክንደይ መገዲ እዩ ዘለና ክንደይ መገዲ እዩ ዘሎ ክልተ ገፊሕን ጸቢብን ኢሉ ስለ ቃላቱ ስለዚ ከዓ እዩ ልብኹም ኣይሸበር እመኑ እዩ ልብኹም ኣይሸበር ኣነ ክሳብ መወዳእታ ዓለም ኩሉ ግዜ ምሳኹም እየ በታ ጸባብ ኣፍ ደገ ንምእታው ተጋደሉ ኢሉ እቲ ገፊሕ መገዲ ብዙሓት እዮም ዝኸድሉ እቲ ገፊሕ መገዲ ናብ ሞት እዩ ዝወስድ እቲ ገፊሕ መገዲ ድላይካ ግበር ድላይካ ብላዕ ድላይካ ስተ ድላይካ ተዛረብ ኣብ ዝደለኻዮ ሕደር እዩ ዝብል መወዳእትኡ ግን እንታይ ኢሉ መወዳእትኡ ግን ሞት እዩ ስለዚ እቲ መገዲ ኣነ እየ ኢሉ በኣይ እንተኸይድካ ኣባይ እንተነይርኩም እቲ መገዲ ኣነ እየ ካልእ እንታይ ወሲኺ ዘሎ ሓቂ ኣነ እየ እቲ ሓቂ ከዓ ኣነ እየ ኣብ ቃል ኣምላኽ ግን እንታይ ዝብል ሓቂ ሓራ ከተውፃእኩም እያ ሓቂ ክትፈልጥዋ ኢኹም ሓቂ ከዓ ሓራ ከተውፃእኩም እያ መጀመርያ ክንፈልጦ ንሓቂ ክንፈልጦ ካልኣይ ከዓ ምስ ፈለጥናዮ ፈሪሕና ድዩ ጥቕሚ ደሊና ድዩ ካብ ሓቂ ከነልግስ ከም ዘይብልና እዩ ኣብ ምሳሌ ሰሎሞን 23 እንታይ ዝብል ንሓቂ ዓድጋሞ ኣይትሽጣ ንሓቂ ዓድጋሞ ኣይትሽጣ በብዙሕ ነገር በፍርሒ ብጥቕሚ ብሻራ ብስልጣን ትሽየጥ ስለ ዝኾነት እዩ ንሓቂ ዓድጋሞ ኣይትሽጣ ናበይ ንምብፃሕ ሽዑ ኣነ እንታይ ኢሉ ህይወት እየ መገድን ሓቅን ህይወትን ኣነ ኢሉ ዓብ ተስፋ ቀሚጡ ዘሎ ሓይሊ እምነት ወይ ጠቕሚ እምነት ክገልጽ ከሎ ኣነ ናብ ኣቦይ ኸይድ ኣለኹ እሞ እቲ በኣይ ዝኣምን ነዚ ከም ዝገብሮ ነዚ ኣነ ዝገብሮ ዘለኹ ግብርታት ክገብሮ እዩ ካብኡ ዝዓቢ እውን ከም ዝገብር ብሓቂ ብሓቂ ብለኩም ኣለኹ ኣምላኽ ድኻምና ኩሉ ነገር ፈልጥ እዩ እቲ በኣይ ዝኣምን ብሓቂ ዝኣምን ብእምነት ከዓ ዝስዕበልኒ ከም ዝኣምነ ዝገብሮ ዘለኹ ተኣምራት ጥራይ ዘይኮነስ ልዕሊ እውን ክገብር እዩ ኣብ ካልኣይ ነገስት ምዕራፍ 6 ኣብቲ ካቢኔ ናይ ሶርያ ዝምከር ዝነበረ ምኽሪ ናበይ ይመጽእ ናብ ኤልሳዕ ይመጽእ ኤልያስ ከዓ ነቲ ንጉስ እስራኤል ከም ዝገበር በዝኺድ በዝሃይትኺድ ይብል እቲ ንጉስ ሶርያ እንታይ ዝገብር ካብዚ ውሽጭና ሓደ ኣሎ ንንጉስ እስራኤል ዘብጽሕ ኢሉ ሓደ ምስኡ ነይሩ ናይ ኣምላኽ ሰብ ግን ከምኡ ይኮነን ጎይታ ይብሎ ንኤልያስ ኣብ ውሻጠኻ እኳ ዝገበርካዮ ኣብ ሕልፍኛኻ ዝገበርካዮ ምስጢር ዝነግሮ ሓይሊ ኣሎ
ስለዚህ እቲ ሓይሊ እሞ እንታይ እዩ ብኸመይና ክንበፅሖ ንኽእል ክንዲ ዝብል ዝኽእል ንኤልያስ ኣሲሩ ከምፆ ወተሃደራት ከቢቡ ነቲ ዝነበሮ ዝፅልየሉ ዝነበረ ጎቦ ምስ ከበብዎ ኣታ ናይ ኣምላኽ ሰብ ውረድ ይብሎ ናይ ኣምላኽ ሰብ ተኮይነ ንዓኻን ነዞም 50ኻን ሓዊ ይብልዓኹም ሰለስተ ግዜ ከምኡ ይኸውን ኣብቲ ጎቦ ተኸቢቡ ከሎ እቲ ወዶ መዝሙሩ ኤልሳዕ ዝበሃል ኣቦ ጠፋእና ከምዚ ብሰራዊት ተኸቢብና እዩ ዝብሎ ኣጆኻ ዝወደይ ካብቶም ምስኦም ዘለው ምሳና ዘለው ይበዝሕ እሞ ኣጆኻ ኣይትፍራሕ ኢሉ ስለዚ እንድሕር ክርኢ ኮይኑ ከዓ ክኣምን ስለ ዘለዎ እግዚአብሔር ዓይኒ ዝመንእሰይ ዓይኒ ዝተማሃራይ ክፈት ኢሉ ይፅሊ ምስ ጸለየሉ ዓይኑ ይኽፈት እሞ እንታይ እዩ ዝርኢ ኣብ መንጎቶም ሰራዊት ናይ ጸልአን ኣብ መንጎ ወደ መዝሙርን ኤልያስንሲ ሰራዊት ኣምላኽ ነይሮም ሰራዊት ኣምላኽ ነይሮም ዝጋርድዎም ኤልያስ ናይ ኣምላኽ ሰብ ናብቶም ሰራዊት ከይዱ ንመን ትደልዩ ምስ በሎም ንኤልያስ ዝበሃል ነቢ ኢና ንደል ንኤልሳዕ የምልዎ ንዕኡ ማለት ንዑናይ ናብቲ ዘለዎ ኸሪአኩም ኢሉ ቅድሚኡ ግን እንታይ እዩ ዝብል ወእግዚአብሔር ዓይነ ዝህዝቢ ብምልኡ ብዑረት ድፈኖ ይብሎ ንምጥፋእ ግን ኣይኮነን ምጭካን ግን ኣይኮነን ይብሎ ስለዚ ኩሉ ሰራዊት ምስ ዓወረ ናበይ ትደልዩ ይብሎም እሞ ንኤልሳዕ ኢና ደሊና ምስ በሉ ኤልሳዕ ኣብ ዘለዎ ነቢ ኤልሳዕ ክወስደኩም ኢሉ ኣብቲ ቤተ መንግስቲ እትይዎ ኣብኡ ምስ በፅሑ እንታይ እዩ ዝብል ወእግዚአብሔር ዓይነ ዝህዝቢ ክፈት ይብል ከምኡ ኢሉ ምስ ጸለየ ዓይነ ኩሉ ሰራዊት ከዓ ተኸፊቱ እቲ ንጉስ እንታይ እዩ ዝብሎ ኣቦ ክቐትሎም ዶ ይብሎ እንኳን ዶ እግዚአብሔር ማሪኹ ዝሃበካስ ብሓይልኻ ዝማረኽካዮ እውን ኣይቀተልኒ ኣብ ላዓዮም እሞ ኣስትዮም እሞ ብሰላም ናብ ዓዶም ስደዶም ኢሉ እቲ ኣብ መንጎተን ሃገራት ዝነበረ ዘይምስማዕ ከዓ ሰላም ኮነ ይብል ገበርቲ ሰላም እንታይ ክኾኑ እዮም ውሉድ ኣምላኽ ክበሃል እዮም ኢሉ ስለዚ ቃል ኣምላኽ እንታይ እዩ ዝብል እግዚአብሔር ነቶም ብፍቓዱ ዝገብሩ ብሓቂ ዝእመንዎ ፍቓዶም ይገብር ንብዓቶም ይደርዝ ይሰምዖም የናግፎም ይረድኦም ከዓ ኢሉ ስለዚ ኣይትሸበሩ ኣይትፍርሑ ኣይትሸበሩ ኣነ ክሳብ መወዳእቲ ዓለም ምሳኹም እየ በኣይ እመኑ በቦይ እውን እመኑ እቲ በኣይ ዝኣምን ከምቲ ኣነ ዝገብሮ ኩሉ ክገብር እዩ ብሓይሊ እምነት ኩሉ ነገር ይስገር እሞ እመኑ ኣይትሸበሩ ገዲፍዎም ይኸይድ ስለ ዝነበረ እዩ በይንና ዝኾንና ከይመስለና ከዓ እንታይ ኢሉ ክሳብ መወዳእቲ ዓለም ኣነ ምሳኻትኩም ኢሉ ኩሉ መዓልቲ ክሳብ መወዳእቲ ዓለም ኣነ ምሳኻትኩም እየ ግን እንታይ ክትከውን ኣለዋ ናይ ሓቂ እምነት ክትከውን ኣለዋ ኢሉ ምክንያቱ እምባታት ዘግዕዝ እምነት ኣሎ ድኹም እምነት ኣሎ ምውት እምነት ኣሎ ጎደሎ እምነት ከዓ ኣሎ ኢሉ ስለዚ ኣምላኽ ግን ፍጹም እምነት ክህልወና ይደሊ ፍጹም እምነት ከዓ ካብ ኣምላኽ ትወሃብ ጸጋ እያ ብትንክሕቲ ብሓይሊ ብፍልጠት ብትምህርቲ ዝርከብ ኣይኮነን ኢሉ ናብቲ መንፈስ ኣምላኽ ምስ በጻሕካ ዝርከብ እዩ ምክንያቱ ጴጥሮስ ኣብቲ ማዕበል ከኣል ገይርዎ ማያማይ እንዳመፀ ከሎ ክጠራጠር ምስ ጀመረ እንታይ ኮይኑ እዩ ዝብል ክጥሕል ጀሚሩ ኢሉ ክጥሕል ጀሚሩ ጎይታይ ኣድሕነኒ ኢሉ ምስ ኣወየ ከዓኒ በዓል ጎደሎ እምነት ኣማን እምበር ተጠራጣሪ ኣይትኾኑ ኢሉ ኣቦታት ቤተክርስትያን ከዓ እንታይ ኢሎም ተኣምኖሰ መሰረት ይእቲ ኢሉ እምነት መሰረት ኩሉ ነገር እዩ መሰረት ንስሓና መሰረት ንፅቅና መሰረት ፍቅርና መሰረት ቁርባንና ኩሉ መሰረት ናይ ኩሉ እንታይ እዩ እምነት እዩ እምነት ማለት ከዓ ኢሉ እታ ቀዳመይቲ ዝጀመርናያ እምነት ማለት ከዓ ኢሉ ሐዋርያ ቅዱስ ጳውሎስ ናብ ዕብራውያን ምዕራፍ 1 ምዕራፍ 11 ቁፅሪ 1 እምነት ማለት ናይቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እዩ ስለዚ ልብኹም ኣይሸበር ብኣምላኽ እመኑ በቦይ እውን እመኑ ኣነ ዘኽታማት ኮይንኩም ክትተርፉ ኣይሓድገኩምኒ ክሳብ መወዳእቲ ዓለም ከዓ ምሳኹም እየ ምሳና ምህላው ከዓ ብዓይኒ እምነት በቲ ብሓይሊ እምነት ዝስራሕ ረድኤት ኣምላኽ ኢና እንሪኦ እሞ ከምቲ ቅዱሳን ኣቦታትና ብፍጹም ልቢ ክንኣምኖ ብፍጹም ልቢ ክንስዕቦ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ንቓል እግዚአብሔር ብህድኣት ብኣንቃድዎ ብጥብዓት ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን
መይቀኒኹም እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ቤቱ ምሳና ካብ ለይቲ ክሳዕ እዛ ሰዓት እዚኣ ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹሞ ሰላም እግዚኣብሔር ንዓኻትኩም ይኹን ደቅናን ኣሕዋትናን መዘምራን ድማ ዝማሬ መላእኽቲ የስማዓልና ኣቦና ኣቦይ መርጌታ ቃለ ህይወት ተስማዓልና ከምቲ ሰማዕናዮ ክንነብር ድማ ክንፈሪ እግዚኣብሔር ንኩልና ይርዳኣና ኣውደ ዓመትና ይባርኸልና ይቐድሰልና እቶም ዝነበርና ነርና ብሓሙስ እቶም ዘይነበርና ድማ ዳግማይ ዕድገት ድማ ሎሚ ድማ ብከምዚ ስለ ዘራኸበና መድሃኒ ዓለም ኣቦና ክብረን ምስጋናን ንዑ ይኹን እዚ በዚ ለመዓልቲ ጸጋ መንፈስ ቅዱስ ተቐበለ ህፃን ድማ ተባረኸ ዝተቐደሰ ይግበረልና እግዚኣብሔር ዝኸብረሉ ንሕና ድማ ንሕጎሰሉ ውሉድ ይግበረልና ናይ ኣምላክ ገርና ክንዕብዮ ኣብ ቤት ኣምላኽ ሕዝናዮ ክንመፅእ ድማ እግዚኣብሔር ይእዝዝ تأخذ كيف كابتا وشتي الراي تبارك تقدس أكبر لنا أبيت እግዚአብሔር أمتيكم كتعبي ودما ቤተ ክርስቲያን ሓደራ ትብል እዚ ዝቐነየና ሓዘን ብኩሉ ድማ እግዚኣብሔር መወዳእታ ይግበረልና ትቕንያት ሓዘን ናብ ቅንያት ሓጎስ ትቕንያት ብኽያት ናብ ቅንያት ስሓቅ ድማ ዕልልታ ይቀይረልና ኣብታ ናይ ቤተ ክርስቲያን ዋትስኣፕ ዋላ ቫይበር እውን ወፅያ ኣላ ንሓውና ዶክተር ማህተመ ኣዲኡ ማማሳባ ካብዘን ወለተ ሃይማኖት ኢልና ሓንቲ ክንፈትሓ ዘርፈድና ማለት እዩ ኣብ ቺካ ኣብ ካሊፎርኒያ ሳንዲያጎ ኣጋጣሚ ብሓደጋ ዓሪፋ ቀቢሩ ተመሊሱ ኣሎሞ ሰብ ክደክም ኣይንደልን ኢና ናብ ገዛ ክመላለስ ግን ፅባሕ ኣብዚኣ ከምታ ኩሉ ግዜ ትግበር ካብ ሰዓት 2 ክሳብ ሰዓት 8 ሆሊደይ ድማ ስለ ዝኾነ ሓውና ዶክተር ማህተመ ምስ ስድራ ቤቱ ክመፅእ ፅባሕ እሞ እቶም ዘሎና ብማ መፂና እግዚኣብሔር የፅንዕኹም ንዝዓረፋት ድማ መንግስተ ሰማይ የውርስኩም ክንብል ፅባሕ ክመፅኦም ስድራ እሞ ናይ ፅባሕ ሰባት እግበረና ኩሎም ዝዓረፉ ዝዓረፋ እግዚኣብሔር ኣምላኽና ብብሩህ ገፁ ይቀበለልና ኣብ ሓዘን ዘለኹም ኩልኩም ድማ እግዚኣብሔር ናይ ፅንዓት መንፈስ ይዓድልኩም ዝያዳ ኩሉ ድማ ካብቶም ዝሓልፉ ዘለው ኣቦታትና ኣዴታትና ኣሕዋትና ሓትና ድማ ንሕና ሓለፍቲ ከም ምዃንና ከነርክቦም ከም ምዃንና እታ ቀሚጥናሎም ዘለና ቦታ ምቕማጥና ከም ምዃና ተረዲእና ድማ ዝጎደለና ክንምልእ ዘይገበርናዮ ክንገብር ዝተኣዘዝናዮ ክንፍፅም ድማ ኣምላኽ ንኩልና ሓይሊ ይሃበና ቅድሚ ዶክተረ ብቐሺ መልእኽቲ ታሕራይ ኦኬ
ሰላም ከመይ ሓዲርኩም እግዚአብሔር ይመስገን ከመይ ቀኒኹም እግዚአብሔር ይመስገን ሽም እግዚኣብሔር ተመስገነ ይኹን ንድቅስ ኣለና መስለኒ እቲኣ ፕሮጀክተር ትደግመልና ኣላ ከምቲ ልሙድ በቲ ኣታዊ ክጅምር እየ ዝሓለፈ ሰሙን ብጥቕልሉ 10,571 ዶላር ኣታዊ ኮይኑ ኣሎ ካብዚ ናይ ኣባልነት 3,025 ዕሽር 1,360 ከምኡ ድማ ህያብ 1,420 ናይ ጸሎት ናይ ፍትሓት ኢሎም 200 ናይ ጥምቀት 100 ከምኡውን ካሽ ተኣከበ 2,446 ማሕበር ተስፋ 1,120 ከምኡ ድማ ካብዚ ዝሓለፈ ሰሙን ቅዱስ ቁርባን ዝተቐበሉ መባኢሎም 1,000 ዶላር ከምኡ ድማ ሓንቲ ሓፍትና ንመድሃኒ ዓለም ዝገበረለይ ኣመስግንለይ ኢላ 500 ዶላር ሂቦምና ኣለዉ ይቐኒየልና ብተወሳኺ እዚኦም በበይ ኣብ ደገ ኮፍ ኢሎም ነቲ ሞርጌጅና ክዓፁ ዝፍትኑ ዘለዉ ኣሕዋት በዚ ዝሓለፈ ሰሙን ሓንቲ ጓል መድሃኒ ዓለም ሓፍትና ቀጻሊ 100 ቅርሺ ወርሓዊ ትህብ ሕጂ ድማ 300 ዶላር ሂባትና ኣላ እሞ ኣመስግነና ኢሎምና ኣለዉ መስግነከ ኣለኹ ዘንጊዕና ነርና ቁርብ ናይ እንግሊሽ እቲ ናይ ኦሪየንታል ሰርቪስ ኢልና ዝመፅእ ዘሎ ሰንበት ግን ናይ እንግሊሽ ሰርቪስ ስለ ዝህልወልና ደቅኹም ንግሆም ፅኹም ኣብቲ ደገ ሰላም ክገድፉልና እሞ እቲ ቅዳሴ ምስዚ ኣብዚ ውሽጢ ዘሎ ቅዳሴ ብሓንሳቕ ክኸደልና ቀልጢፍኩም ደቅኹም ኣምፁ እዚኣ ከዘኻኽረኩም ፈትው ከምቲ ዝሓለፈ 2 ሰሙን ዛረቡ ዝነበርኩ መዘከርታ ድማ ግራጁዌሽን ናይ ደቅና ጁን 28 ተቐሪብና ኣለና ደቅኹም ኣመዝግቡ ስእሊ እውን ክደልዮም ስእሊ ጌርኩም ሃብዎም እቲ መዓልቲ ከነኽበሮም ማለት እዩ ዩዝ ሪትሪት ናይዚ ዓመት ጁላይ 23 to 26 ኣብ ሳውት ማውንተን ክርስቲያን ካምፕ ኖርት ካሮላይና ክግበር እዩ ከምቲ ዝሓለፈ ሰሙን ዘዘኻኸርኩኹም ሕጂ እውን እንተ ደኣ ደቅኹም ዝኸዱ ኮይኖም ቀልጢፍኩም ኣመዝግብዎም ንኣውቶቡስ ፕላን ክንገብር ንኩሉ ክጥዕመና እሞ ብኡ ድማ ክላበኩም ደሊ እዚኣ ዝሓለፈ ሰሙን ተዛሪበላ እቲኦም ኣብ ቢዘን ዘለዎ ኣሕዋትና ምስ ናይ ነርስስ ኣሶሲዬሽን ናይ ኢትዮጵያንስ ኣብ ኣሜሪካ ዘለዋ ብሓንሳቕ ኮይኖም እንተ ዳ ኣብዚ ዓዲ ትምህርቲ ሒዝኩም መፂኹም በቲ ትምህርትኩም ክኸዱ ዘይኽኢልኩም ከምኡውን ናይ ሃይ ስኩል ግራጁዌሽን ዲፕሎማ ሒዝኩም መፂኹም እንተኮይንኩም እሞ ኣብቲ ናይ ኤችቫክ ኤሌክትሪሽን ከምኡታት ክትመሃሩ ደልዩ ተኮይንኩም መደብ ቀሪቦም ኣለዉ እዚ መደብ ድማ ቀዳም ጁን 27 እዩ 2026 12 ኑን ኣብዚ ፋዱስ ኣብዚ ክንጅምር ኢና እስካብ ሰዓት 4 ኣብኡ ዝጀመሩ ዝተመዝገቡ ከመይ ገይሮም ከም ተመዝገቡ ከመይ ጌርካ ክትኣቱ ከም ትኽእል ከምኡውን ስራሕ ዝጀመሩ ክዛረቡና እዮም ብተወሳኺ ድማ ብዛዕባ ናይ ነርሲንግ ሰርቲፋይድ ነርሲንግ ኣሲስታንት ነርስ ፕራክቲሽነር ከመይ ጌርካ ትኸውን እቲ ካብ ዓዲ ሒዝካዮ ዝመፅኻ ወረቐት ከመይ ገይሮም እዮም ሰርቲፋይ ዝገብሩልካ ብዛዕባኡ ድማ ዝዛረባ 2 ኣሕዋት ቀሪብና ኣለና ንሕና ንቐርብ ንስኹም ድማ ትሳተፉ ማለት እዩ እሞ እንተ ደኣ ትፈልጥዎም ሰብ ሃልዮም ኣብ ቤተ ክርስቲያን እውን ዘይመፁ ተኮይኖም ኣብዚ መፅኦም ክሳተፉ ከተተባብዕዎም ሓደራ ብለኩም ብመወዳእታ እቲ ናይ ኣርቲፊሻል ኢንተሊጀንስ ትምህርቲ ጀሚርናዮ ዘለና ሎሚ ንክቕፅል እዩ ኣብቲ መደብ ዝሓለፈ ሰሙንን እዚ ሰሙንን ፍሉይ ዝገበርዎ እንተ ደኣ ኣብዚ ሃሊኹም እንተ ደኣ ክትሳተፉ ዘይኽኢልኩም ብዙሙን ክትሳተፉ ዕድል ጌርናልኩም ኣለና ኢሎም ኣለዉ እዚኣ ኪር ኮድ እንተ ደኣ
ሲኢልኩማ ብኣቢልኩም ክትኣትዉ ትኽእሉ ኢኹም ወላ ኣብቲ ክላስ ኣይተሃሉ ብርሕቐት እውን ክምህሩ ጀሚሮም ኣለዉ እሞ ነቲ ፃዕረ ነዚኦም ቆልዑ እተሓጋገዞም ኢና ይቐልኒየና ነዚኣ ቁሩብ ክገድፈልኩም እየ እንተ ደኣ ክስእል ዝደልዩ ሰብ ሃልዩ ላፕቶፕ ኣብዚ ክገድፈ እየ ራይ ድሓን ሓዲርኩም ከመይ ቀኒኹም እግዚኣብሔር ኣምላኽና ተመስገነ ይኹን ንእሽተይ ሓበሬታ ዘይትፈልጥዋ እውን ኣይክትኮኑን ኢኹም ግን ከምዚ ናይ ኣቦታትና ዝገብርዎ ቅዱስ ዮሃንስ መስቀል ንጥሪ ዝኸውን ይቋፀሩ እንድዮም እግዚኣብሔር ተመስገነ ይኹን ኩሉ መዓልቲ መስቀል ኩሉ መዓልቲ ጥሪ ገይርልና እሞ ከምቲ ኣብ መክብብ 3:11 እንታይ ይብል እግዚኣብሔር ንኩሉ በብግዚኡ ሰናይ ገይሩ ገበሮ ይብል እሞ ሓንቲ ሓሳብ ሓሲብና እግዚኣብሔር ኣብ ፍጻሜ ከብፅሓና ብፀሎትኩም ብኩሉ ሓገዝኩም ከይፍለየና ንዓ ክነግረኩም ኢለ እየ እሳ ከዓ ደቅና ልያን ምስ ወድና ሮቤል ቃል ኪዳን እንዳኣስሩሉ መዓልቲ ወሲና ሕዳር 21-22 ሚካኤል ሕዳር ማለት ይበግእዝና ድማ ንሽዑ ሓሲብና ኣለና እሞ ኣብ ፀሎትኩም ክትሕዝዎ ኣፀቢቕኩም እግዚኣብሔር ኣምላኽ ፍጻሜ ክበና ኢለ وخم تعتق وخينا امبر دي دق خميم نابخاتكم يخلو انا تعتق يزلخو عدامن تعدامن يبلان جن كان زخاخرينا خم تعتقاني زعبكم من دق خمين حراك جابير املاخ تمسكن يخون راي كبرنا مسكانا املاخ يخون صبق مجمار قبرلنا تاف دقه تخفيتو كلهم دقنا اوداتهم اوالدهم دما بو زقعزو نزم دقنا خمسلو دما እግዚአብሔር ንኩሎም ልቢ ሂቡ ንዖም ነተናወልድ ንዖን ዝኸውን ነተማወዳት ድማ ንዓታቶም ዝኾና ክህቦም እግዚአብሔር ቅዱስ ፍቃዱ ይኹነልና ከምዚ ስለ ዝረአና ኣብዚ ስለ ዝበፅሑ ደቅና ወደና ዲያቆን ረቤልን ጓልና ልያን ድማ ንኣምላኽ ኣዚና ነመስግን ትማሊ በዚ ክንዛረብ ከለና ኣቦ ቀሽሲ ነገር ዲዶሊ ዋላ እንታይ እዩ ኣብ ዓድና ሲ መርዓ ትገብር ከለኻ ሲ መሳተያኹም ሕጅኩም ውፁ ድዩ ዝበሃል ሲ ዋላ መግብኹም ሕጅኩም ውፁ ዝበሃል ኖር ኢልኒ ኣይትወስኸላ ኣብ ዓድና መሳተያኹም ሕጅኩም ውፁ ዝበሃል ምክንያቱ ካልእ ከየፀጋዓልና ኢለ እሞ ክብርና ኣምላኽ ይኹን እግዚአብሔር ኣምላኽና ተመስገነ ይኹን ሶሪ ሓንቲ ነገር ረሲዐ ሂወት ከይተጥፍአኒ መርዓ ስለ ዘሎ ሎሚ ቀልጢፍና እቲ ምግቢ ጌርና ሰዓት ሓደ ክንወፅ ኣለዎም ሓደራ ኢላ ትንላ እሞ እዛኻኸረኩም ኣለኹ ራይ ኣበይ መርጌታ ዲያቆን ሮቤል መን እዩ ከይብሉ ኢሎም እሞ ፅቡቅ ሓበሬታ እዩ ኣብ ሰንሰናቲ ቅድስት ስላሴ ዘገልግል ወድና ዲያቆን እዩ ብዙሕ ግዜ እውን ኣብዚ ይመፀና እዩ ሓሙን ሰብኣይ ጓልን ክልቲኦም ከምዚ ኢልካ ኢኻ ትሪኦም እሞ ክንዲ ሓሙኡ ዝኸውን ንሱ እውን ነዊሕ ወድና ክብርና ኣምላኽ ይኹን ኣራይ ኣራይ እሞ ብፀሎት ክንዓፁ ኣራይ አንኑ አርሴክሙ ቅድመ እግዚአብሔር አምላክነ
በደገብሮ ካህን ከመይባርክ አሜን። እግዚአብሔር ይባርከን ወይስሐለነ። እግዚኦ አድህን ህዝበከ ወባርክ ርሰከ ራእዮም ዋልሎም እስከ ለዓለም። እግዚኦ አድህን ህዝበከ ወባርክ ርሰከ ራእዮም ዋልሎም እስከ ለዓለም። እግዚኦ አድህን ህዝበከ ወባርክ ርሰከ ራእዮም ዋልሎም እስከ ለዓለም። ወቀባ ለቤተክርስቲያንከ ቅድስት እንታ ዘይኳዘብካ በደም ክቡር ለዋህድ ወልድከ እጂና አምላክን ሙዳን ኢየሱስ ክርስቶስ ወፀዋይ ካቱኩን ለነገስ ህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተክርስቲያን ለበላይክሙ ስጋ ቅዱሰ ወለሰተይክሙ ደመ ክቡረ ይስረይለክሙ ኃጢአተክሙ ዛለፈ ማርክሙ ዘይመጽቀብክሙ በእንተ ስጋው ስጋ መለኮቶ በእንተ ደሙ ደመ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ህላን ጽተ ወድንግልና ስጋትም ትለዓለመ ዓለም። እግዚኦ መሐረነ ክርስቶስ በል 12 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ። እግዚአብሔር ያሃሉ ምስለ ኩልክም ስለመንፈሰ ይባርከና ናዮ ምልገት ኃጢአት ኩነልና ገዝ ምሕረት ይሃበን በላና ካብ ኩሉ ክፉ አድነና ናብ ኩሉ እንኳን ተጸንብረና ቅዱስ ስጉም ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ቸያከ እግዚኦ ናብት ነስያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ምውፃና ንናብ አባይትና መምላስና ድማ መገድና መገድሓን መገዲ ሰላም ግበረልና ቅድሜና መሪሕኻ ድሕሬና ሓሊኻ ብየማነ ጸጋምና ጋሪድካ ካብቲ ኩሉ ንሪኦ ንሰምዖ ሓሊኻ ኣምላኽና መገድና ናብ ርሑቕ ይኹን ናብ ቀረባ ብሰላም የእትወና ከምቲ ናብዚ ዝመፃናዮ ደይኮንና ድማ ካልእ ሰባት ኮይንና ተባሪኽና ተቐዲስና ተመሊእና ክንከይድ ድማ እስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምካ ኣምላኽና ከም ቃልካ ምሳኻ ዘንብር ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ዘለዓለማዊ ስንቂ ምዃኑ ተረዲእና ነቲ ዝሃብካና ግዜ ክንጥቀመሉ እታ መዓልቲ ምድሓን ሕጂ ዕልካ ኸማ ኣምላኽና ነቲ ንድሕነትና
ንህይወትና ንዘለዓለማውነትና ዝኸውን ዝቐረብ ካልና ኩሉ ግዜ ዝዳሎ ዘሎ ድማ ኩልና ተሳተፍቲ ክንከውን ሓይሊ ሃበና ሓይሊ ሃበና ሓይሊ ሃበና ኣምላኽና ንዝሓመሙ ወገናትና ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ነቶም ንፈልጦም ክንጽውዖም ነቶም ዘይንፈልጦም ድማ ስኻ ትፈልጦም ኢኻ እሞ ኣምላኽና ኢዮብ ወልደ ኣብ በረከተ ኣብ ወልደ ገብርኤል ኢያሱ ምልእተ ጸጋ ወለተ ትንሣኤ ወለተ እግዚእ ብርሃነ መስቀል ሩታ ነቢያት የማነ ብርሃን ቅድስተ ሃና ተስፋ ገብርኤል ላይከ ገብርኤል ፍሬ ወይኒ አጸደ ማርያም ክብራ ጽጌ ሃና እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ኪዳን ዮሴፍ ስምዖን ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይኒ ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ ሀረገ ወይን ወለተ ማርያም ወልደ ምስየ ኃይለ ሚካኤል ወለተ ጊዮርጊስ ናአሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን ፍቅረ ማርያም አመተ ጽዮን ነቶም ዝሰዋዕናዮምን ዘይጸዋዕናዮምን ኣምላኽና ከም ሓደ ሰብ ገርካ ክትፍሶም ሓይልን ክእለትን ኣለካ እሞ ንኩሎም ሕማሞም ፈውስ ስባሮም ጸግን ስቃዮም ኣቕልል ሓይሊ ኩኖም ምርኩስ ኩኖም ሓብዮም ተፈዊሶም ኣብዚ ቤትካ መጽኦም ኣምላኽና ንምስጋና ኣብቅዓዮም ንብሳታ ግብርቲካ ይማቲከ ክንፈ ሚካኤል እስጢፋኖስ ሃብተ ማርያም ወልደ ሩፋኤል ሲራክ አርአያ ስላሴ ወለተ ጊዮርጊስ ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ሓዘን ዝኸበዶም ድማ ኣምላኽና ምፅንናዕ ሃባኻ እሞ ንስኻ ኣጻናንዓልና ካብ ዳግማይ ሞትን ሓዘንን ብኻትን ድማ ሰውረልና በረኸት ኣዴና ቅድስቲ ድንግል ማርያም ክፈለና ተባረኸት ተቐደሰት መዓልቲ ግበረልና ከምቲ ንሃዋርያት በዘሎም መዓልቲ ተቐበለ ህፅድተቆ ጸጋ መንፈስ ቅዱስ ተቐበለ ህፃን ድማ ብርኹን ቅዱስን ግበረልና ንሕና እንሕጎሰሉ ዝያዳ ኩሉ ድማ ስኻ ትኸብረሉ ግበረልና ኩሎም ደቅና ኣወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና ኣብ ቁም ነገር ኣብፅሓልና እዚ ሕጂ ዝሰማዕናዮ ድማ ኣምላኽና ሙሉእ ሓጎስ ገርካ ነታ መዓልቲ ተወሲና ዘላ ድማ ውሳኔኻ ትኹን ፍቓድካ ትኹን ኣምላኽና ዝጎደለ መሊእኻ ዝወሓደ በርኪትካ ኩልና ናይታ መዓልቲ እቲኣ ሰባት ግበረና ናይታ መዓልቲ እቲኣ ሰባት ግበረና ናይታ መዓልቲ እቲኣ ሰባት ግበረና ናይ ኩሎም ደቅና ድማ ኣምላኽና ከም ዝጸጽብቑ ሪአና ጠጥዑ ምስማዓና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን